ኦኬ፣ ሕረ ዕረፍቲ ክበካ ስለ ዝሓሰብኩ እየ። ምናልባት ማይ ክሰቲ ወይ ከዓ ገለ እንድሕር ደልያ። እወ፣ ከዕርፎ ደልየ ቁሩብ። ፍቓደኛ ተኾይኑ ኢለ እየ ማለት እዩ። ሕራይ ንኸይድ ንቐጽል። ባዚት ኣለኻ ክቡር ሓው? ኦኬ፣ ስማዕ ኣለኹ ደ ሓርነትና? ኣለኹ ዶ ማይክ? ስማዕ እንተልየ እስኪ ምልክት ግርም። ኦኬ፣ መጀመርያ ሰላም ካብ ላዕሊ ክሳብ ታሕቲ። ብምቕጻል ሰላም ክቡር ጋሻ ጎይትኦም ኢማም ባዚት ፈሊጥካኒ ኣለኻ። ብዝኾነ ደስ ኢሉኒ ድምፅኻ ምስማዐይ። ደንጉየ ምእታወይ ከዓ ሕዝንኒ ማለት እዩ። ምክንያቱ ከለኻ ስለ ዘይነበርኩ ንገለ ደገ ነይረ ማለት እዩ። ብዝኾነ ካብቲ ዝሃብካዮ ፅቡቅ ሰዓት እዩ። ሓንቲ ኣብተ በታ ቅድሚ ሕቶ ምእታወይ ግን ኣብታ መወዳእታ ዝሃብካያ፣ ነበየናይ ዕላማ ዋላ ኣብ ፓልቶክ ክንመፅእስ መደብ ክህልወና ኣለዎ። ሕጂ እንታይ እዩ ኣብቲ ናይ ይኣክል ይኣክል ንበል ገይረ ክገልፃ ይደሊ። ይኣክል ንኩሉ፣ ይኣክል ኣብ ኮለል፣ ይኣክል ኣብ ዕንክሊል፣ መደብ ጌርና ንኸይድ እዩ እቲ ተረዲኡ ዘሎ ማለት እዩ። ኣነ እንታይ እዩ፣ ካብቲ ክትህቦ ዘምስኻ ፅቡቅ ነይሩ፣ ካብቲ ዘርከብ ኩሉ ማለት እዩ። ሓንቲ ከም ሕቶ ዘቕረብካያ ንኢሳያስን ንዓንደ ብርሃንን ንመን ተኣምኑ ዝብል ሕቶ ወስ ዘበልካ መሲሉኒ። ሓቀይ ደ ተጋግየ ሓድነትና ወይ ከዓ ካብዚኣ፣ ነዚኣ እስኪ ሓንቲ ሓደ ድሕሪ ከምኣ ደይሉ ሓቀይ ግርም ግርም ፅቡቅ። ኣነ ንክልቲኦም ኣይኣምኖምን እየ ከም ኣነ ከም ባዚት ማለት እዩ። ምክንያቱ ዓንደ ብርሃን ካብ ኢሳያስ ይርሓቕ ደኣ እምበር፣ ኣካይድኡ እንድሕር ኮይኑ እውን ክመርሕ እምበር ክምራሕ ኣይደልን ካብ ዝኸይድ ብዙሕ ነገር ካብ ዘካይዶ ማለት እዩ። ባዚት ክቡር ሓው ኣብ ሜድያ ስለ ዝመሓላለፍ ዘሎ ብዙሕ ሰብ ክንትንክፍ ስለ ንኽእል ይቕሬታ፣ ኣብ ሕቶታት ትኸይድ ፅቡቅ ነይሩ። ሓድነትና ድሓር ኣብ እንታይ ሽሙ እቲ ናይ ርእይቶ መደብ፣ እወ፣ ኖ፣ ኖ፣ ኣይኮነን፣ ሕቶ ስለ ዝሓተተ ሕራይ ሕቶ ኣነ ድሓን ኦኬ፣ ክገድፋ እየ፣ ድሓን ክገድፋ እየ፣ ክገድፋ እየ። እታ ሕቶ ቅርባ እሞ፣ ድሓረይ ኣብ ናይ ርእይቶ ድላይካ ከም ድላይካ ጌርካ ድሓር ክትዛረብ ትኽእል ኢኻ። ሕራይ ድሓን፣ ሕራይ ፀገም እንዲ ታመስለኪ ሕቶ ወስ ስለ ዘበለሲ ኣነ ከዓ ንእግሪ መገደይ ንዓኣ ከም ሕቶ እሱ ክምልሰላ እኮ እዩ፣ ንዓኣ ክምልሰላ ስለምንታይ ከምኡ ኢለ ግን ኣነ ናተይ ኣበሃህላ ስለ ዘለኒ ጥራሕ እዩ። ኢሳያስ ኣብ ዘይትፈልጥዋ ክሰቕላ እየ፣ ተጋሩ ትግራዋይ ኢልኩም ከም ትዛረቡኒ ስለ ዝበለ ኣብ መፅሓፉ ስለ ዝጠቐሰ፣ ንሱ ዋላ ዶክተር ገብረ እውን ስለ ዝተዛረቡሉ፣ ኣነ ክትንክፍ ደልየ እምበር፣ ኣነ ዋላ ሓደ ምስ ዓንደ ብርሃን ፅልኢ የብለይ። ምስ ዓንደ ብርሃን ካብቶም ዘኽብሮ ሰብ ከም ሰብ፣ ከም ዓበይቲ ኤርትራውያን ካብ ዓቢ ተስፋታት ተፅቢታ ዘለና ማለት እዩ። ዝኾነ ኮይኑ ግን ኣብ ኮለል ኣብ ዕንክሊል ከማን ሓደ ካብቲ እእቲና ዘሎ ኣካል እየ ዝግምግም ኣነ ባዕለይ። እዚኣ ከም ሓንቲ ጎይትኦም ነዚ ከመይ ይገልፆ ከመይ ይምልሶ ክብል ደሊ ማለት እዩ። ኦኬ፣ ኣይሰምዕን ዘሎ መስለኒ። እወ፣ ደሓን፣ ክቡር ጋሻ ክትሰምዕ እንድሕር ዘለኻ ወፂኻ ክትኣቱ ክንፅበየካ ንኽእል ኢና። ሓንሳብ ባዚት ክቡር ሓው፣ ሓንሳብ ሓንሳብ ዕድል ሃበኒ። እወ፣ ሕራይ፣ ሕራይ፣ ሕራይ። 00 እሞ ናይ ገባር እሞ ወፂኻ ከመይ ክንገብሮ ኢና ወደይ? ክንፋኖ ዶ? ኖ፣ ኖ። እወ፣ ሰሚዐ ኣለኹ ንብል ኣሎ፣ ኖ። እወ፣ ሰምዐ የለን። እወ። ወፂኻ ኣቶ ክንብሎ። ላሉ ካልኣይ ክትደግማ ኢኻ እታ እንታይ ሽሙ እታ ሕቶ፣ ኖ፣ ካብ ካልኣይ ትደግማ። ሕራይ፣ ሕራይ፣ ደሓን፣ ኦኬ፣ ደሓን፣ እንታ ፅቡቅ ኣላ። ሕራይ፣ ደሓን፣ ዓቕሊ ግበር፣ ኖ፣ ባዚት። እወ፣ ደሓን፣ እድሪስ ባጎኒ ትፅሕፎ ዘሎ ኣለኹ፣ ብዝኾነ ኖ፣ ሓንሳብ ባዚት፣ ፕሊስ፣ ኣብ ሪኮርድ ነሩም እንዳበልናካስ። ወርዶ፣ ወርዶ። ኖ፣ ኖ፣ እንታይ ሽሙ ኣይትመልስ ንፅሑፍ። ኦኬ፣ ኦኬ፣ ሕራይ፣ ሶሪ፣ ሶሪ። Thank you። ሶሪ፣ ሕራይ፣ ሕራይ። ክሰምዓኒ እንተለኻ ክቡር ጋሻ ንሓንሳብ እሞ ምናልባት ባዚት ሓንሳብ ክቡር ሓው ሓንሳብ ሓንሳብ ውረድ ካብቲ ማይክ ምናልባት ንዓይ ክሰምዓኒ ይኽእል እዩ፣ ንዓኻ ክሰምዓካ ይከኣል። ወጋሕታ ትሰምዓኒ እንድሕር ኣለኻ ኮይንካ ወፂኻ ክትኣቱ ትኽእል ኢኻ። ወጋሕታ ሓደ ሓደ እስከ ግበረለይ ንዓይ። ሕራይ ሓንሳብ ዓቕሊ ንግበረሉ ስጋብ እሞ እዚኣ ከነስምዓኩም ቁሩብ ስጋብ ጋሻና ወፂኡ ዝኣቱ፣ ቁሩብ ዕረፍቲ እውን ትኾኖ ንዕኡ። ሕራይ፣ ተመሊስና ገዛና። ጋሻና ኣትዩ ኣሎ እሞ ን4 ሰዓት ኢሉ ምሳና ከማን ጠጠው ብዙሕ ስለ ዝሓዝና የቐንየልና ጋሻና። ወልካም እድሪስ። ሕራይ፣ ባዚት ኢኻ ነርካ ኣብቲ መደብና ክንቅጽል። ሕጂ ትሰምዓና ኣለኻ ዲኻ ክቡር ጋሻ? ትሰምዕ ኣለኻ ዲኻ? ትሰምዓና ኣለኻ? ኦኬ፣ ሕራይ፣ ሕጂ እንድሕር ትሰምዕ ኣለኻ ባዚት ክትቅጽል ትኽእል ኢኻ። ሬድዮ ኦፍ እዩ ዘለካ። ብሕቶኻ ቀጥታ ክቡር ሓው። ኦኬ፣ ግርም፣ ደግሜ፣ ሓው ጎይቶም፣ ኢማም፣ ሰላም፣ ሰላም። ድምፅኻ ምስማዐይ ደንጉየ ምእትካ የሕዝነኒ ኢለ እብል፣ ምኽንያቱ ደንጉየ ኣትየ ኣብቲ ቁሩብ ሰሚዐ። ብዝኾነ ካብቲ ትህቦ መልስታት፣ ካብ ዝሃብካዮ ብጣዕሚ ሕጉስ። ሓንቲ ነገር ክልተ ሕቶ ዘቕረብካ ነይራ፣ ኢሳያስን ዓንደ ብርሃንን ንመን ትኣምኑ ዝበልካ ኣሎ። ኢኻ ኣለኻ፣ ዓንደ ብርሃን ተልዕል ከለኻ ዋላ እታ ኮምፒውተር ትጻብኣካ ኣላ። ኣለኻ ዶ? ይስማዕ ኣለኹ ድየ ኣነ? ይስማዕ ኣለኹ። ወዲቕካ። ወዲቕካ። ንሕና ጥራይ ዘይኮነስ ዋላ እቲ ኮምፒውተር ይጻብኣካ ኣሎ እሞ። ብየማናይ ዓይንና ኣይትውጻኣና እየ ክብለካ። ሕራይ ኣለኻ ዶ? ባዚት ኣውጺኣቶ ኣላ እሞኒ ሕራይ ንኺድ። ንኺድ። ሕራይ ባዚት ኢድካ እሞ ሓፍ ኣብለለይ፣ ኢድካ ሓፍ ኣብለለይ። ሶሪ እድሪስ ባጎን ሬድ ኦፍ ገብር ሬድ ገይረልካ። ስጋብ ንዓኻ ትሕቶ ከቕርበልካ ኢለ ነይረ። ባዚት ኢድካ ሓፍ ኣብል ክቡር ሓው። ኦኬ፣ ቴንክ ዩ። እሺ፣ ባዚት ናባኻ መድረኽ፣ ናባኻ መድረኽ። እቲ ዓንደ ብርሃን ግደፋ፣ ለኣኑ እሳ ትጻብኣካ ኣላ ዋላ እታ ኮምፒውተር። ኣብ ሕቶ ስምዕኒ፣ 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 ሓንቲ ነገር ክነግረካ ሓድነትና። ደሓን፣ ደሓን፣ ደሓር ትነግረኒ፣ ደሓር ትነግረኒ በይና። ሕጂ ንኺድ እሞ ናብቲ ኖ፣ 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 ንበይና። በጃኻ ባዚት፣ ኣብ ሕቶ ንኺድ ደሓን። ኦኬ፣ ሕራይ፣ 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 ናይ ብሓቂ፣ ናይ ብሓቂ ግን፣ it's not good። ምኽንያቱ ተሓቲቱ ሰብ ክምልስ ክእል ነይርዎ። ሩምሩም ኣይፈትዋን እንድየ ባዚት ሓወይ፣ ኣብታ ሕቶ ኺድ ኢለካ፣ ኣብታ ሕቶ ኣቢኻ እሞ እድሪስ ባጎን ናባኻ መድረኽ፣ ሪጋ ካልኣይ ሒዙ። ኦኬ። ይስማዕ እንተልየ፣ ይስማዕ እንተልየ፣ እስከ ሓተ ሓተ ክለ ወዲ ዓሊ ገለ በሉና እሞ፣ ዋላ ጎይትኦም ኢማም በሉኒ ሎመዓልቲ። ይስማዕ እንተልየ። የቐንየልና፣ ወዲ ኢማም፣ ናይ ሎመዓልቲ ኣስተምህሮ ብጣዕሚ ዓሚቑን ሰፊሕን እዩ። ኣነ ብዙሕ ተማሂረ ኣለኹ ካብኡ። ይስማዕ እንተልየ፣ ኣብቲ ናይ እዘን፣ ከም ንሕና ከም ደለይቲ ፍትሒ፣ ነዚ ስርዓት እዚ ሲ ዲፋይን ክንገብሮ ኣይከኣን ወይ ከኣ ናይ ሓባር ዴፊኒሽን ክህልወና ኣይከኣለን። እዚ ዘይምህላው ከኣ ካልእ ብዙሕ ጸገማት ኣምጺእልና እዩ። ናይ ውደባታትን ናይ ገለን ጸገማታት ኣምጺእልና ኢልካ ዓንተወይ ክትምህረና ውዒልካ ኢኻ። ሓደ ስቴትመንት ዓንተወይ ዘቐመጥካዮ ግን ነይሩ፣ ተዘይተጋግየ፣ ነዚ ስርዓት እዚ ሃገራዊ ምልኪ ኢለ እየ ዝገልጾ ኢልካ ኣቐሚጥካልና ማለት እዩ። እዚ ጽቡቕ እዩ። ኣብ ቁጽሪ 3፣ ኣብ ህልው ኩነታት ህዝቢ ኤርትራን ዞባውን በዓል ቤታውን ብድሆታት ዝብል ኣብ ቁጽሪ 3ን ኣብ ፔጅ 4ን ከኣ እንታይ ኣሎ? እቲ ስምምዕ ናይ ኢሳያስን ናይ ዶክተር ኣብይን ንልዕላውነት ሃገር ዘየተኣማምን ዝምድና እዩ ኢልካ ኸኣ ኣቐሚጥካዮ ኣለኻ። ትሰምዓኒ እንተሊኻ፣ ሕጂ እንታይ እየ ክሓትት ዝፍትን ዘለኹ ኣነ ሕጂ? እቲ ዴፊኒሽን ሃገራዊ ምልኪ እዩ ዝበሃል ሲ፣ ድሕሪ ሰነ 2018 ኣብ መንጎ ኢሳያስን ኣብ መንጎ ዶክተር ኣብይን ዝተገብረ ዝምድናታት ኣብ ጸብጻብ ብምእታው፣ ኣብ ቁጽሪ 4 እውን ዘቐመጥካዮ ኣብ ጸብጻብ ብምእታው፣ ኢሳያስ ኣብ ኢትዮጵያ ከይዱ ዝበሎ እውን እንተኾነ፣ ኣብ ጸብጻብ ብምእታው እቲ ዝበሎ ኸኣ፣ ድሕሪ ሕጂ ኤርትራን ኢትዮጵያን ዝበሃል ክልተ ሃገር ኢለን ዝሓስብ ዓሻ እዩ ዝብል ኣለኹ ምሽ ሓቀይ? ወይ ከኣ ኢትዮጵያ ፋሕፋሕ ክትብል ኣለዋ ኢሉ ዝዛረብ ከኣ ዓሻ እዩ ዝብል። እዞም ነጥብታት እዚኣቶም ኣብ ጸብጻብ ብምቕማጥ ክሓተካ ዝደሊ ዘለኹ ኣነ ሕጂ ዲፊኒሽን ሃገራዊ ምልኪ እዩ ካብ ምባልሲ ናብ ሃገራዊ ጥልመት ሰጊሩ የሎን ድዩ? ናብ ሃገራዊ ክሕደት ሰጊሩ የሎን ድዩ? እቲ ዲፊኒሽን ነዚ ስርዓት እዚሲ ብሃገራዊ ምልኪ ኢልና ዶ ጠጠው ክንብል ይግብኣና እዩ? በቲ ኣብ መንጎ 2018 ሰነን ሕጅን ዝካየድ ዘሎ ካብኡ ንላዕሊ ንሃገራዊ ጥልመት ገይሩ ኣሎ። ንልዕላውነታ ንሰማያታ ዘይጣበቕ መንግስቲ ኣብ ኤርትራ ኣሎ ኢልና ከነቐምጦ ኣይግብኣናን ድዩ? ኣብዚ ኮመንት ክትገብር ይደልየካ ማለት እዚኣ ሓንቲ ስምዓን እንተሊኻ። ካልኣይቲ፣ ቃልስና፣ እንታይ ኢኻ ኢልካና ዓንቶይ? ቃልስና ብስሊንግ እዩ ኢልካና። እንታይ ኢኻ ትብሎ እዚ? ብወንጭፍ እዩ። ሓቅኻ ብወንጭፍ እዩ። ኣነ መሸላ ክሕሉ ከለኹ ብዓደይ ወንጭፍ ገይረ፣ ነታ ዋሪ እንተዘይሃሪመያ ነቲ መሸላ እያ ትውድኣለይ። ስለዚ ወንጭፍ ኣዋናጭፋይ፣ ክመሃሮ ኣለኒ ማለት እዩ፣ ወይ ከዓ ከም ገለ ነገር ክገብር ኣለኒ ማለት እየ። ነታ ዋሪ ይኹን ነቲ ትውድእ ማለት እዩ። መሸላ ክሕሉ ከለኹ ማለት እዩ። እንታይ እየ ዘምፃልካ ዘለኹ ሕጂ ንጆ ከይከውን? እዚ ብወንጭፍ ንገብሮ ዘለና ቃልሲ ኣብ ኤርትራ ምስቲ ኣብ ውሽጢ ኤርትራ ዘሎ እሞ እቲ ለውጢ ከዓ ብኤርትራ እዩ ዝመፅእ ኢልካ ክትምህረና ዝወዓልካ፣ እዚ ወንጭፍ እዚ ኣበይ ታርጌት ክገብር ዝግብኦ? እንታይ ክብለካ ዝፍትን ዘለኹ መስለካ? እቲ ወንጭፍና ኣብ ኤርትራ ክወድቕ ዘይክእል ዘሎ፣ ነዚ ወንጭፍና እዚ ክቕበሉ ዘይክእሉ ሓይልታት ኣብ ኤርትራ ስለ ዘለዉ ድዩ? ለውጢ እናደለዩ ከለዉ ኣዋናጭፋና ግን ዘይድግፉ ስለ ዝኾኑ ድዮም? ነዚ ዋናጭፋና ከነተዓራርዮ እንተዘይክኢልና ኢልካና ከዓ ዓንተ ወይ ከዓ ምስቲ ውሽጢ ዘሎ ቢንቶ ክንገብር ኣይንኽእልን ኢና። ሕቶ ሕጂ እንታይ እዩ? እቲ ዋናጭፋና ድዩ ጸገም? እታ ካልኣይቲ ሕቶ እያ። ሳልሰይቲ፣ እንተ ደኣ ክወርድ ደሊኽኒ ሓድነት ሓፍተይ ክወርድ ይኽእል እየ። ሳልሰይቲ ትሓትትኒ ኢኻ እንተ ኢልክኒ ማለት እየ። ንገርኒ እሞ ክሓትት እንተኮይነ ሓደ ሓደ በልኒ። ምክንያቱ፣ ኦኬ፣ ኖ፣ ኦኬ። እታ ሳልሰይቲ ቨሪ ኢምፖርታንት ነገር ዓንተ ወይ እንታይ ትምህረና ነርካ? ብዛዕባ ህግደፍ ከመይ ጌርና ናብ ቀፅሪ ፍትሒ ከነምፅኦም ከም ዘለና ትምህረና ነርካ። ገሊኦም ሲ ንስኻትኩም እንታይ ጌርኩም? ንስኻትኩም ተቃውሞ ዘይተዓረኹም እንታይ ኢኹም ትብሉና ዘለኹም እውን ይብሉና እዮም ኢልካ ብገለ ሸነኻቱ ኣቐሚጥካልና። ኣነ ሕጂ እቲ ኣርቲክሌት ክትገብሮ ዝደልየካ ዘለኹ ነገር እንታይ ይመስለካ? እሞ እዚ ተቃውሞ እዚ ጉድለታት ስጋብ ዝሃለዎ፣ እዚ ተቃውሞ እዚ ክሰርሕ ስለ ዘይከኣለሲ፣ እቶም ኣብ ህግደፍ ዘለዉ ነቲ ህግደፍ ዝገብሮ ዘሎ ስራሕ ዘይቅቡል ምዃኑ፣ ኣይቅቡልን ክብሉ ኣይግብኦም ድዩ? ዋላ እቲ ተቃዋሚ ጌጋ እንተሃለዎ ትሕዘኒ እንተለኻ ማለት እየ። ስለምንታይ እየ ዘልዕሎ ዘለኹ እዚ? እዚ ናይ ሞራል ኢሹ እዩ፣ ናይ ሕልና ኢሹ እዩ። ዋላ ተቃውሞ እዚ ጌጋ እንተሃለዎ፣ እቶም ደገፍቲ ምልኪ ብተቃውሞ ጌጋታት ኣመኻንዮም ንምልኪ ክድግፍዎ ይግብኦም ድዩ? ነቲ ምልኪ ተቃዊሞም ነቲ ተቃውሞ ዘይስዕብዎ ኮይኖም ኣብ መንጎ ጠጠው ክብሉ ኣይግብኦምን ድዩ? ናይ ሕልናን ናይ ሞራልን ግዴታ የብሎምን ድዩ? ትሕዘኒ እንተሊኻ ማለት እየ። እምበር እቲ ዘቐመጥካዮ እቲ ቃልስና ናብ ቀፅሪ ፍትሒ ከነምፅኦም ግዴታና እዩ። እንተዘየምፃእናዮም ከ ንምልኪ እናደገፉ ድዮም ክነብሩ? ሕልና የብሎምን ድዩ? ዋላ እቲ ተቃውሞ ጌጋ እንተሃለዎ እውን ኣብ ተቃውሞ መፂኦም ብንሶም ዝሰማምዖም ተቃውሞ ክምስርቱ ኣይግብኦምን ድዩ? ነዚ ናራቲቭ እዚ እየ ኣርቲክሌት ክገብሮ ዝደልየካ ዘለኹ። ወዲ ማም ሓወይ የቐንየለ። ወዲ ኦኬ፣ ክቡር ጋሻና ኣለኻ ዶ? ናባኻ መድረኽ። ባዚት ኢድካ ሓፍ ኣብል፣ ናባኻ እታ ሕቶ ካልኣይቲ ክበካ እየ። እንድሕር ኣብ ሕቶ ኮይንካ። ኦኬ፣ ናባኻ ክቡር ሓው። ሬድ ኦፍ ኣለካ ክቡር ጋሻና። ኦኬ፣ ሕራይ መፅእ። ኦኬ፣ ታንክ ዩ። ሰላም ባዚት፣ ቀዳምነት፣ ባዚት ከመይ ኣለኻ? ፅቡቅ ክትህሉ ተስፋ እገብር። እቲኣ ሳይድ ጉዳይ እያ፣ ጎናዊት ዝኾነት፣ ብዛዕባ እቲ ናይ ዓንደ ብርሃንን ናይ ኢሳያስን እቲ ነጥቢ ኣነ ዝደለኽዎ እንታይ እዩ? ብሓንቲ ነጥቢ ጥራሕ ዘይኮነ እቲ ኢሳያስ ናብ ዝሓትት ናይ ጥልመት መገዲ ከም ዝኸደ ንምርኣይ እንተዘይኮይኑ ንክልተ ሰባት ንምውድዳር ኣይኮነን፣ ኣብ ጎናዊ ዝኾነ ክትዕ ከይንኣቱ ኢለ ብኸምኡ ውሰዳ ማለት እዩ። እቲ ኣገዳሲ ግን እቲ ተግባር ናይ ኢሳያስ ንልዑላውነት ሃገር ዘውሕስ፣ ዘተኣማምን ከም ዘይኮነ ንነጥቢ ንኽገልጽ ኢለ ዘምጻእክዎ ነጥቢ እዩ። ምናልባት ናተይ ጌጋ ክትከውን ትኽእል እያ እታ ጎት ጉዳይ ማለት እዩ። እቲ ናብ እድሪስ ባጎ ንክምለስ፣ እቲ ሃገራዊ ምልኪ በቲ ሓደ ሸነኽ፣ ጉጅለ ስርዓት ህግደፍ ናብ ዘተሓታትት ናይ ጥልመት መገዲ ገጹ እንዳኸደስ፣ በቲ ሓደ ሸነኽ ከዓ ሃገራዊ ምልኪ ኢልካዮ እያ ተስምዕ። ጽቡቕ ኣለኻ። ብተርሚኖሎጂ ወይ ብትርጉም ተመጺና፣ ኣብ ዘይ ቦታ እያ እቲ ሃገራዊ ምልኪ ክብል ከለኹ ንኩሉ ደቂ ሃገር ዝመልኽ እዩ ማለተይ ደኣ እምበር፣ ናይ ክሕደት ኣሰራት የብሉን ማለተይ ኣይኮንኩን። ብኸምኣ ክትእረም ይደልያ ማለት እዩ። ስለምንታይ፣ ኢሳያስ ሊተራሊ፣ ጠሊመ ኣይበለን። እቲ ብተግባር ግን ብስርሑ ይኹን በቲ ዝብሎን ግን ናይ ጥልመት ምልክታት ሲርከምስታንሻል ኤቪደንስ ዝብሎ እዞም ዓዲ ኣሎ ማለት እዩ። ኦኬ፣ ብዙሕ ኣብነታት ቅድሚ ሕጂ እውን ገሊፀ ነይረ። ኣነ ሸውዓተ ድን ሸሞንተ ዘተሓታትት ናይ ኢሳያስ ዕላማ ኣብ ሕቶ ምልክት ብዛዕባ ኣብ ልዑላውነት ዘለዎ ኣረኣእያ ኣብ ሕቶ ምልክት ዘእተዋ ሸውዓተ ነጥብታት ኢለ ብእንግሊሽ ዝፀሓፍክዎ ኣርቲክል ጠቒሰ ነይረ ማለት እዩ። ኣብኡ ኣብቲ፣ ስለዚ ንሕቶኻ እንታይ ዝብል ዘለኹ፣ ናይ ጉጅለ ናይ ስርዓት ኢሳያስ፣ ጉጅላዊ ስርዓት ኢሳያስ፣ ንኩሉ ደቂ ሃገር በብዝጥዕሞ መገዲ ዕድመ ስልጣን በዘናውሒ፣ ኣልማማ ስለ ዝመልኽ ብኡ እየ ሃገራዊ ምልኪ ኢለ እምበር ማለተይ ንኩሎም ደቂ ሃገር ዝመልኽ እዩ ማለተይ እየ። ስለዚ፣ እቲ ሃገራዊ ትብል ነገር ግን ኣብ ሕቶ ምልክት ከምቲ ናትካ ኣንደርስታንዲንግ ኣብ ሕቶ ምልክት ከም ዝኣተወት፣ ኣብ ፅሑፈይ እውን ኣሎ ማለት እዩ። ብኡ ምኽንያት እየ፣ ዘሎ ስርዓት ብሰለስተ መገዲ፣ ናይ ኢሳያስ ስርዓት ብሰለስተ መገዲ ከልግስ ኣለዎ እዩ። ሓደ ካብቲ ከንዕግበሉ ትኽእል ዋላ ነታ ካልኣይቲ፣ ነታ ሳልሰይቲ ካልኣይቲ እውን ትምልስ እያ። ሓደ ካብቲ ከንዕግበሉ ንኽእል ነቶም ደገፍቲ ናይቲ ስርዓት ወይ ነቶም ዘይዋስኡ ዘለዉ፣ ቀዳማይ ነገር ሓደ ካብቲ ጸገም ኣብቲ ናይ ወንጭፍ ቃልሲ ኣወናጭፋ ድዩ እቲ ጌጋ ዝበልካዮ ናብቲኣ ክምለስ እየ። ምስቲኣ ንሳልሰይቲ ቅድም ክምልስ ቅድሚ እታ ናይ ወንጭፍ። ሓደ ካብቲ ከነዕግበሉ እንኽእል ንደገፍቲ ንስርዓት ናይ ህግደፍ እንታይ እዩ? ኣብዚ ግዜያት እዚ ቀዳማይ ነገር እዚ ስርዓት ናይ ኢሳያስ በዚ ምኽንያት ክጸንሕ ኣለዎ ኣይብሉኻን እዮም። ኣነ ክፈልጥ መደለኹ። ኣብ ውሽጢ ዝሓለፈ 15 ወርሒ ድዩ ወዘተ ድሕሪ ስምምዕ እቲ ኣብ መንጎ ኣብይን ኢሳያስን በዚ ምኽንያት እዚ ናይ ስርዓት ናይ ኢሳያስ ንድግፍ መትከላዊ ዝኾነ ድጋፈ ኣይገልጽን እዮም ኣብዚ እዋን እዚ። ኢሳያስ እተን ክጥቀሙለን ዝኽእሉ ምኽንያታት ኣጥፊእወን እዩ ባዕሉ። ሰለስተ ምኽንያታት ተጻሒፎም ኣሎ። ሓደ እቲ ናይ እገዳ ዝብል ነገር እዩ። ክጥቀሙላ ጸኒሖም እሳ የላን። ካልኣይቲ እታ ናይ ዶብ ትብል ሕቶ ሓደ ካብቲ ስንፍና ናይ ደንበ ተቃውሞ፣ ኣነ ኣብዘን ነጥብታት እዚኣተን ዓቢ ድኽመት ዘለና እንታይ እዩ? እቲ ኩሉ መመኽነይታ ክወሃብ ዝጸንሐ፣ እዚ ኩሉ ንኢሳያስ ከም ሰቪየር፣ ከም ድሕነት ናይ ሃገር ክጥምትዎ ዝጸንሑ፣ ኣብ ውሕስና ናይ ሃገር ዶብ ትብል እያ፣ ኣብ ምምካት ናይ ምዕራባዊ ዓለም ናይ ኣሜሪካ ወዘተ ትብል እያ። እታ ሳልሰይቲ እገዳ። እዘን ሰለስተ እዚአን የለዋን። ሕጂ ኣነ ኢንፋክት ምስ ገሊኦም ጽቡቕ ዝምድና ኣለኒ። I try to create relationship። ዝምድና ምስቶም ደገፍቲ ምግባር ኣገዳስነት ኣለዎ ንኽትዓግቦም እንተኾንካ። ሕጂ በጺሖማ ዘለዉ እንታይ እያ? ንሕና እኮ ኣብ ውሽጢ ኮይንና ንቃለስ ኣለና እዮም ዝብሉኻ። ኣብ ኣኼባና ተትርእይዎ እኮ እዮም ዝብሉኻ ኣብዚ ግዜ እዚ። ኦኬ? ንሕና እኮ ንሓትት ኣለና። ቃልስኻ ኣብ ውሽጢ እዩ። ስለዚ እንታይ ይብሉ ኣለዉ ማለት እዩ? ናብ ትራንዚሽን ገጾም ይኸዱ ኣለዉ። ብኻልእ ኣበሃህላ ንስኻትኩም ኣይንኸውን ኢና፣ ግን ጉድለታት ከም ዘሎ ንርዳእ ኢና። ኦኬ? ኣንዳዕዲዕና ነዚ መንግስቲ ክንጣበቐሉ የጸግመና ኣሎ። ስለምንታይ እተን ሰለስተ ቃርሳ የለዋን? ስለዚ ንሕና እውን ናይ ለውጢ ሰባት ኢና እዮም ዝብሉኻ ዘለዉ። ሓንቲ ግን ርእይቲ ዝኾነት ክሳብ ሕጂ ዘይሰዓርናያ ጉዳይ እታ ናብ ዓዲ ምብጻሕ ትብል ነገር እያ። ነዚኣ ክንሕምቕ ኣይከኣልናን። ኦኬ? ስለምንታይ? እሳ ኣብ እቲ ስርዓት ስለ ዘላ፣ ወሃብን ከላእን ንሱ ስለ ዝኾነ፣ ኦኬ? ኦነስትሊ፣ ዋላ ኣብዚ ናይ ሰላማዊ ሰልፊ ናይ ዲሲ ዝኸድናሉ፣ ልዕሌና ዝኸፈለ ሰብ ፈልጥ እያ፣ ኣነ ሸነኸይ። ሓንቲ ጉዳይ ግን ኣብ ዓዲ ኣለሃኒ፣ ለውጢ ይደሊ እየ፣ እዚ ግን ሓገዝ ይህብ ኣለኹ ተባሂሉ ማለት እዩ። ዲስክሎዝ ሽም ከይኮንካ ተዋሂቡ እቲ ሓገዝ ማለት እዩ። ስለዚ ነቲ ኣብ ዓዲ ዝበጽሕ እውን ከመይ ኣቢልና ኢና ኣብ ናይ ለውጢ መስርሕ ነእትዎ? እታ ድልድል ዝበልክዋ እታ ስራሕ ኣብዚኣ እያ። ኣነ ብሸነኸይ ሓደ ክልተ ኣለዉ ዝፈልጦም ምስቲ ስርዓት ዝተቃወጹ ንዓይ ዝረኸቡኒ፣ ግን ኣነ ኣብ ዘለኹሞ ኮንኩም ዝያዳ ከተፍርዩ ትኽእሉ ኢኹም፣ ኣይትቃልዑ ኢለዮም። ስለዚ እታ ኩዕሶ ክንግልብጣ ንክእል ኣለና። ኣብ ክንዲ ህግደፍ ኣብ ውሽጥና ኣትዩ ዝበታትን፣ ንሕና ነቲ ናይ ስንደላ ናይ ህግደፍ ከመይ ኣቢልና ክንጥቀመሉ ከም ዘለና ስትራተጂ ከነውፅእ ኣለና። That's why ሓደ ሃገራዊ ህዝባዊ ባይቶ ጽፉፍ ውሕሉል ዝኾነ መሪሕነት ተሃልዩ ክልተ ቤት ጽሕፈታት ሜንሽን ገይረ ኣለኹ። ናይ ውሽጣዊ ቤት ጽሕፈትን ናይ ጸጥታ ቤት ጽሕፈትን። ኢንፋክት ኣብቲ ነካይዶ ቃልሲ ናይ ከተማዊ ነፃ ናይ ምውፃእ ስርዓት ህግደፍ ኣብ ከከተማና ነፃ ናይ ምውፃእ ዝብል ስትራተጂ ሓደ ፕሮፋይል ክህልወና ኣለዎ። ዴታ ናይ ኤርትራውያን፣ ኦኬ፣ ክህልወና ኣለዎ። ስርዓት ህግደፍ ኣለዎ። እንታይ ዝብል ዘለኹ፣ ናይ ነፍሲ ወከፍ ኤርትራዊ ኣዳልት ተፃሒፉ ካብ 21 ንላዕሊ ድዩ ወዘተ ካታጎሪስ ነጥብታት ትህቦ ማለት እዩ። እዚ ኣደጋግፍኡ ምስ ህግደፍ ዘለዎ ዝምድና ስኬል እንዳሃብካ ስትራተጂ ተውፅእ ማለት እዩ። መን እዩ ሳይለንት፣ መን እዩ ኣብ ጎኒ ተቃውሞ ዘሎ፣ መን እዩ ክኽሰብ ዝኽእል፣ ብምንታይ መገዲ ምስ ህግደፍ ተፀጊዑ ኣሎ፣ ኩሉ እዚ እኮ መፅናዕቲ የድልዮ። ንሕና እኮ ግዜና ነሕልፎ ዘለና ኣብ ከምኡ ስትራተጂ ኣይኮነን። ኣብ ነንሕድሕድና ደረጃ እዩ ግዜ ነጥፍኦ ዘለና። ኦኬ? ሕጂ እቲ ኤፈርት ናህና ብግቡእ ንጠቐመሉ ክብል ከለኹ መፅናዕታዊ ዝሓዘ። ኦኬ? ንሕና ሓድነትና እንዳደልደልና ኣብ ንኸደሉ እዋን እኮ ንሳቶም ኣብ ክንዲ ስርዓት ህግደፍ ዝፅግዑ ኣብ ጎኒ እቲ ደላይ ፍትሒ እዮም ክፅግዑ። We need to believe on that። ኣብኡ ክንተኣማመን ክንክእል ኣለና። ካልኣይቲ ህዝባዊ ግንባርን ህግደፍን ምትሕውዋስ ኣሎ። እዚኣ ብንፁር ናይ ሓባር ትረድኦ ክህልወና ኣለዎ። ንሕና ከም ደለይቲ ፍትሒ እውን እንጋገዮ ብዙሕ ጌጋታት እዩ ኣነ ዝሰምዕ። ህዝባዊ ግንባር ቪክተም ናይ ስርዓት ጉጅለ ህግደፍ እዩ። ጉጅለ ህግደፍ ኣብ ውሽጢ ህዝባዊ ግንባር ዝዓበየ ድዩ? የስ። ግን እቲ ዕላማን ባህግን ናይ ህዝባዊ ግንባር ተጠሊሙ እዩ። እዚኣ ክንፈልጥ ንክእል ኣለና። ስለዚ ኣብዚ ግዜያት እዚ ናይ ብሓቂ እዞም ካድራት ናይ ህግደፍ ዘኮማስዕዋ ዘለዉ ህዝባዊ ግንባር ትብል ነገር እዩ። መን እዩ ህዝባዊ ግንባር? ኣብዚ ሕጂ ክንፈላልዮ ኣገዳስነት ኣለዎ። ፀላእቲ ባዕልህና ኣይነብዝሕ። ኦኬ? ህዝባዊ ግንባር እቲ ቀዳማይ ዝተጠለመ እንተ ኣሎ ኮይኑ ህዝባዊ ግንባር እዩ። ቅድሚ ህዝቢ ምጥላሙ ህዝባዊ ግንባር እዩ ተጠሊሙ። ኦኬ? ስለዚ በቲ ህዝባዊ ግንባር ዘካየዶ ናይ ውግእ ጅግንነት ተታሊሎም ዝኸዱ ሰባት ኣለዉ። ቦታኦም ኣብቲ ተጠሊሙ ዘሎ እዩ። ስለዚ እንታይ ዝብል ዘለኹ፣ ኣተሓሕዛና ንሓደ ሰብ እንዳፀረፍካ ኣይኮንካን ኣብ ጎንኻ ተምፅኦ። ህግደፍ መሳርሒኡ ፍልልይ እዩ። ንምንታይ መስለኩም ሓሚሞም ኣይትብፅሕዎም፣ መይቶም ኣይትቕበርዎም ክብል ፀኒሑ? ስለምንታይ? ኣብ ሓደ ጣውላ ኮፍ እንተ ኢልና ሓቂ ክፈልጥ ፈልጡ ምዃኖም ስለ ዝፈልጥ፣ ስለ ዘይተኣማመን፣ የዕጊብና ኣብ ጎኒ ፍትሒ ክመፁ ከም ዝኽእሉ ስለ ዝፈልጥ። ብፍላይ እዞም YPFDJ እዚኣ ቪክተምስ ናይ ስድራ ቤቶም ብዓይኒ ሓቂ ዝብለኩም ዘለኹ። ኦኬ? ኣብዚታት ቪድዮ ኮንፈረንስ ምስ የማነ ማንኪ ጌርና ንክብሉ ነቲ ስምዒታቶም ናይ ኤርትራውነት ስምዒት ኣለዓዒልካ፣ ኦኬ? ዝካየድ ዘሎ ብቕዓት ናይቲ ስርዓት ክንፈልጥ ኣለና። እቲ ሜላታቱ ካብ ሓደ ሃገር ዘይኮንና ተወሊድና፣ ንሕና ከም ሜላታት የብልናን። ስለዚ ኣነ፣ ቶታሊ ፍራንክሊ፣ ብዓይኒ ሓቂ ኮፍ ኢልና ናይ ስትራቴጂ ሰባት ክህልውና ኣገዳስነት ኣሎ። That's why እኮ እቲ ስትራቴጂ ንዕኡ ዝምችእ ሮድማፕ ክህልዎ ኣለዎ። ኦኬ? ከመይ ቢልካ እዩ ሓደ ደጋፊ ናይ ስርዓት ህግደፍ ኣብ ጎኒ ፍትሒ ክመፅእ? ኣብዚ እኮ መፅናዕቲ ክገብር ይግባኣና። ኦኬ? ስለዚ ኣነ ኣብዚ ግዜያት እዚ እቶም ደገፍቲ ናይ ስርዓት ዝበሃሉ ከማን እንዳሰኣንክዎም እኸይድ ኣለኹ። ብዓይኒ ሓቂ ኣብዚ ብዘይ ቀልዓለም ክዛረብ፣ ኣለዉ ዶ ምስ ተፀውዑ ዝእከቡ? የስ። ሓደ ልኡኽ ናይ ኤምባሲ ናቶም ክመፅእ እንከሎ፣ ክሳይ ገቡ፣ ተዘይ ኮይኑ ብድሕሪያ እኮ የለን። ስለዚ ከምዚ ዓብዪ ክስታይ ዘለዎም ጌርና ኣይንውሰዶም ማለት እየ። ኣነ ሕጂ እቲ ሕልናን ሞራልን ክህልዎም ኣይግባእን ዶ? ምስ ተገበረ ወ ኣነ እንታይ የስተብህል መስለኩም? ሓደ ሰብ ንዓዲ ቅድሚ ምኻዱ ክልተ ሰሙን፣ ገለ ከይጓነፎ ግዲ ኮይኑ ቅድሚ ክልተ ሰሙን ኣትሒዙ ቅድሚ ቀንዲ ናይ ህግደፍ ደጋፊ ክኸውን እዩ ዝመስል። ብዙሕ እየ ኣስተብሂለ። ኣብ ፈለማ ክልተ ሰሙን ካብ ዓዲ ምስ ተመልሰኻ ነተን ቀዳሞት ክልተ ሰሙን ዓዲ ሕማቕ ኣላ ይብል። ቀስ ብቐስ ግን መሸንቦባ ግዲ መፁ ኮይኑ ካብኣቶም እንዳበለ ይኸይድ ማለት እዩ። እዚ ዓይነት ኣደጋግፋ እኮ እዩ ዘሎ፣ ጥቕሚ ሓዘል ኣደጋግፋ ዝዓይነቱ። ኣብ መትከል ዝተመስረተ ኣደጋግፋ ናይ ህግደፍ ኣብዚ ግዜያት እዚ የለን። ኦኬ፣ ኢንፋክት ፖለቲካል ባንክራፕሲ ኣጓኒፎም ኣሎ። ንምንታይ መስለኩም? ሕቶታት ክትሓቶም ከለኻ ቻለንጅ ምስ ገበርካዮም፣ መራሕቲ ናይ ዝገብርዎ ይፈልጡ እዮም። እሳ መልሶም ኮይና እኮ እዛ ግዜ እዚኣ በዓል ኢሳያስ ዝገብርዎ ይፈልጡ እዮም። እዚኣ መልሲ ካሊእ ኣይኮነትን። እንተ ደኣ ሙሉእ እምነትካ ንዕኦም ሸይጥካዮ ኣብ ነፍሰ ምትእምማን የለን ማለት እዩ። ሕጂ ኣነ እቲ ናቶም ነፍሰ ምትእምማን ቢልድ ክንገብሮ ኣገዳስነት ኣለዎ በሃሊ ኣነ ሸንኸይ። ግን እቲ ኮይኑ እቲ መቃለሲና ንሕና ሓድነት እዩ። እሶም ካባና ክፍለዩ ይደልዩ፣ ህግደፍ ካባና ክፍለዩ እዮም ዝደሊ፣ ንሕና ግን ክንቀርቦም ክንክእል ኣለና። ዛትስ ዋይ ሕጂ በዚ ደጀን ፋኖት ኣትዩ ምስኣቶም ኮፍ ከም ዘይንብልን ኣብ ሓደ ከም ዘይንምልኽን ይገብር ኣሎ። እዚ ናይ ይኣክል ምንቅስቃስ መፅእ። ስለዚ እታ ቀዳመይትን ሳልሰይትን ዝመለስክዎ ይመስለኒ፣ እቲ ናይ ወንጭፍ ዝበልካዮ ነቲ ወንጫፋይ ዝቕበል እዩ ተሳኢኑ። ወል፣ እታ ወንጭፍ ሒዛቶ ትኸይድ መልእኽቲ ናብ ዓወት ተብፅሕ ምዃና እኮ ክተኣማመን ኣለዎ እቲ ወንጭፍ ዝቕበል። ሓቀይ ደ? እታ ካብ ዲያስፖራ ዘልእኽ ናብ ዓዲ ትኸይድ ሲ ነቲ ዘሎ ናይ ህዝብና ሃለዋት ሃዋ ተብፅሕ ምዃኑ ነታ ኩዕሶ ቁልባ እዩ። ዘየተኣማምን እንተኾይኑ ግን ናይ ድሕነቱ ከዓ የገድሶ እዩ። እዚኣ ክንፈልጥ ኣለና ማለት እዩ። ኣነ ግን እንታይ እየ ዝብል፣ እዚ ኣብ ዲያስፖራ ዘሎ ህዝቢ ብሓደ ቀላሲ ዝኾነ መሪሕነት ኩሉ ንጥፈታትና ኣብ ክንዲ ብሎያሊቲ ብብቑዓት ዝኾኑ ናይ ዲፕሎማሲ ኣፍልጦ ዘለዎም፣ ኣብ ናይ ዜና ኣፍልጦ ዘለዎም፣ ካብቲ ባይቶ ጥራሕ ዘይኮነ መን ክእለት ኣለዎ ብፕሮፌሽናሊ እቲ ዲፓርትመንት ዝተደኣ ቀይስናዮን ኣስሪሕናዮን ህዝብና ሙሉእ ምትእምማን ክገብር እዩ፣ ስጉምቲ እውን ክወስድ ይኽእል እዩ። ግን ኣነ ከም ስትራቴጂ ገለ ነጥብታት እውን ጠቒሰ። ሓደ ሕጋዊ ዝኾነ ቤት ፍርዲ ክቕውም ኣለዎ ኣብ ዲያስፖራ ኢለ። ብኻልእ ኣበሃህላ እንታይ ማለት እዩ? ናይ ፍርዲ ፕሮሰስ ተወሰደሎም በቲ ናይ ፀጥታ ቤት ፅሕፈት እነቕሞ ኣብ ውሽጢ ስጉምቲ ክንወስድ ንክእል ኣለና። ስለዚ ነታ ወንጭፍ ስኢልካ ምውንጫፍ ዘይኮነ ህዝብና ክቕበሎ ዝኽእል ወንጭፍ፣ ናይ ወገን ወንጭፍ ክቕበለካ ትፅበ ተድሊኻ ፀገም እዩ። ሃገራዊ ወንጭፍ ትረኣ ኮይኑ ምናልባት ይሓቕፎ ይኸውን። ኦኬ? ናይ ምፍልላይ ወንጭፍ ክቕበለካ ትፅበ ተደለኻ ኮንካ ካልእ ፀገም ኢኻ ተስዕበሉ፣ ኣይክቕበሎን እዩ። ንዕኡ ካብቲ ዘለዎ ዳልሃመት ዘውፅእ ወንጭፍ ተደኣ ኮይኑ ግን ክቕበሎ እዩ። ሕጂ እኮ ሳላ መራኸቢ ብዙሓን ኣብዚ እነካይዶ ዓቢ ፅልዋ ከም ዘለዎ ክንፈልጥ ኣለና። ሓደ ካብቲ ድልድል መራኸቢ እቲ ናይ ዜና ማዕከናት እዩ። ነዚ ከነማዕብሎ ኣገዳስነት ኣለዎ ማለት እዩ። ካልኣይ ሓደ ካብቲ ፀገም ዘለዎ እቲ ነካይዶ ኣክቲቪቲስ በቦታና ብግቡእ ብዜናዊ ማዕከን ኣይነቃልሖን ኢና። ቃልሲ ዘይካይድ ዘየለ ከይመስለና። ሓደ ካብቲ ፀገም ዘለና ኣነ ሸነኸይ ዝኾነ ይኹን ኣክቲቪቲስ እነካይዶ ክቃላሕ ኣለዎ። እንተዘይኮይኑ ትማሊ ላምፓዱሳ፣ ናይ ላምፓዱሳ ረሲዕናዮ። ሕጂ ኸዓ ኣነ ናይ ኢሳያስ ኣይከሰርናን ከይንርስዖ ይሰግእ ኣለኹ። ፅባሕ ንግሆ እውን እቲ ንደመር ተተባሂሉ፣ ኦኬ፣ ከይንለምዶ የስግኣኒ ኣሎ። ስለዚ መመንተም ኮንቲኒየስ ቀፃሊ መሃሪ ከምኡ ክኸውን ግን ኣብ መትከል ህዝብን ሃገርን ዘቐደመ ክኸውን ከሎ ዘላቒ ፍታሕ ከምፅእ ይኽእል በሃላይ። ኣይ ቲንክ ተናኺበ ንኸውን በሃላይ። ኣነ ብግቡእ ተዘይመሊሰየን ባዕልኻ መልሰን፣ እንኳስ ባጎኒ መልሲ ኣለካ፣ ተሓጋገዝ ማለት እዩ። ወዲ ኣሎ። ቴንክ ዩ ክቡር ጋሻና። ኣሕዋት፣ ክቡር ጋሻና ገዝኡ ጋይሽ ኮፍ ኣቢሉ ከሎ፣ ንዓና ነቲ ዕድመና ንኸኽብር ኢሉ ምሳና ኣብዚ ፊልም ንብል ኣሎ እሞ፣ ተወሰነ ሕቶታት ወሲድና ዘይሓተቱ ሰባት ድሕሪኡ ጠጠው ክነብሎ ኢና ማለት እዩ። ባዚት ናባኻ መድረኽ ዓንተ ወይ ጠጠው ኣቢለካ ነይረ። ናባኻ መድረኽ ኣብ ሕቶ ንክንከይድ ቀጥታ። ባዚት ኣለኻ ዶ ክቡር ሓው? ኦኬ፣ ኣለኹ ሓድነታ። እሺ፣ ንኸይድ ሕረ። ኦኬ። መጀመርያ፣ ድሓን፣ ዕድል ምሃብኪ የመስግነኪ። ምኹላፈይ ግን ናይ ብሓቂ ጉሄ ሓዚነ፣ ምክንያቱ ወጋሕታ እዩ ናባይ ኮይኑ ሂቡ። ደሓነይ፣ ደሓነይ ኣብ ሪኮርድ ኣላ እታ ሕጂ ደሓን፣ ቆጭቃይ ንኸይድ ሕራይ ንኸይድ። ንስገሮ፣ ደሓን ንስገሮ ሕጂ። ደፍን ባክ እሺ፣ ትዛረብ? ቴንክ ዩ። የቐንየለይ። ጎይቶም፣ ብጣዕሚ ጽቡቕ። ከምቲ ዝበልክዎ ሕጂ እውን ብዙሕ ሓሊፉኒ። ብዝኾነ ግን ኣብቲ ሕቶይ ክኣቱ ደንበ ተቃውሞ፣ ደንበ ተቃውሞ፣ ኣድማዕቲ ሃገራት ስለ ዘይሓገዛና ኢና ክንዕወት ዘይከኣልና ንዝብል እንታይ መግለጺኻ? ሱዳን፣ ኢትዮጵያ ኣብቲ ከባቢ ካብ ዘለዉ ማለት እዩ። ነዚ ደንበ ተቃውሞ ንኸይሰርሕ ንኸይዕወት ከማን ግደ ገይሮም እዮም ዝብሉ ኣለዉ። እሞ ናብዚ ደሓን ርእይቶኻ እንታይ? ምክንያቱ ኣበይቲ መደበ እዩ፣ ግን ብዝኾነ ኮይኑ ግን ኣብዚኣ ተረዲእኻ ንክትኸውን ተስፋ ገብር። ኣብዚ ይወድእ። ባዚት ሓወይ። ሕራይ ናባኻ፣ ክቡር ጋሻና። ሓድነትና፣ ሓንቲ ክብላ ዝደሊ ግን፣ ሓንቲ ክብላ ዝደሊ ግን፣ ሓንቲ ክብላ ዝደሊ ግን፣ ብዛዕባ ዓንደ ብርሃን ወልደ ገርግስ ንዝበሃል ነገር ግን ዕድል ሃብኒ፣ ካልእ መዓልቲ ክዛረበሉ። ደሓረይ ክንዓጹ እንዲና፣ ደሓረይ ጋሻ ምስ ከደ ኣብ ገዝኡ ጋይሽ ይጽበይዎ ስለ ዘለዉ ንተወሰነ ሰዓታት ስለ ዝሓተትናዮ ንሕና ሰዓቱ እውን እንዳቐረበ ስለ ዝኸይድ ዘሎ ደሓን ኣብ ናይ ርእይቶ ድላይካ ክትብል ዕድል ክበካ እየ። ሕጂ ግን ንኸይድ ኣብቲ ሕቶ። ክልተ ሰባት ጥራይ እየ ክቕበል ድሕሪኡ ቦታናን ኣብዚ ጣህርን ኢሎም ኣትዮም ዘለዉ እቶም ካልኦት ሓቲቶም ስለ ዝኾኑ፣ ካብኡ ዓጾ ኢና። እንድሕር ፍቓደኛ ኮይኑ ክቕጽል እየ እንድሕር ኢሉ ኣለኒ ክንዲ ግዜ እንድሕር ዝብል ኮይኑ ግን ጸገም የብልና። ናባኻ መድረኽ ክቡር ጋሻና። የቐንየለይ። ይስማዕ ኣለኹ ዶ? ባዜት፣ ዋልታ ሕቶ እኳ እተን ከምኡ ዝብላ ውድባት ምልሳ ሓይሽ በሃላይ፣ ግን ከዓ ብዓይኒ ስነ መጎት ወይ ኮመን ሰንስ ወይ ስነ መጎት ወይ ሎጂክ፣ ኣነ ሓደ ናይ ካልእ ኣካል ሓገዝ ዝሓትት ቅድም ነብሱ ክሕግዝ ኣለዎ በሃላይ ኣነ ብወገነይ። እንታይ ተዓዚበን እየን እሞ ንኻልእ ብሌም ክገብራ? ማለት እቲ ካልእ ሃገር እኮ፣ ነፍሲ ወከፍ ሃገር ቀዳማይ ነገር ናቱ ጥቕሚ እዩ ዝሕሉ፣ ቀዳምነት ዝሰርዕ ማለት እዩ። ስለዚ እቲ ንኻልኦት ሃገራት ስኬፕጎት ወይ ከዓ ክስታይ ናብአን ምፅጋዕ ኣነ ብሸነኸይ ቁኑዕ ኮይኑ ኣይስምዓንን። ስለዚ ናይ ብሓቂ እቲ ኣነ እንታይ ዝሰምዕ ብኣንፃሩ፣ እስኻትኩም ንህዝብኹም ክትጥርንፉ ኣይበቕዓኹምን። ሓደ ኾንኩም እንተ መፂእኹምና ክንሕግዘኩም ንኽእል ኢና ይብላ ሃገራት ግን ይሰምዕ እየ ማለት እዩ። ንዓይ ኣይበላንን። ነቶም ኣብ ናይ ዲፕሎማሲ፣ ኣብ ከምኡታት፣ ኣብ ናይ ፎሬን፣ ናይ ወፃኢ ክሳያት ዘብሉ ግን ከምኡታት ይሰምዕ። ንዓይ ሕጂ ነዚ ዝያዳ ተቐባልነት ክህልዎ ይኽእል በሃላይ ኣነ። ብኡ ምኽንያት እዩ እኮ ብስም ህዝቢ ኤርትራ ዝዛረብ ሓደ ናይ ህዝቢ መሪሕነት የድሊ በሃላይ እየ። እዚ መሪሕነት ኣብ ልዕሊ እቲ ደላይ ፍትሒ ሸሸም ክብል ዘይኮነ ዝለኣኽ መሪሕነት፣ ኦኬ፣ ዘገልግል መሪሕነት የድልየና ኣሎ። ብዓቕሚ፣ ብፍልጠቱ፣ ብክእለቱ ብቕዓት ዘለዎ መሪሕነት። ስለዚ ነዚ ሃጓፍ እዚ ከም ጉድጉዶ መሪሕነት እዚ ዝስራሕ ዘይኮነ ካብ ታሕቲ ንላዕሊ እንዳተነጥቀ ዝኸይድ ተሓታትነቱ ንህዝቢ ዝኾነ መሪሕነት፣ ጸብጻባቱ ከዓ ንህዝቢ ዝህብ መሪሕነት የድልየና ኣሎ። ኣብ ቅድም እንታይ ኢለ? ንሕና ከም ኤርትራውያን ኣብ ክንዲ ንህግደፍ ጥራሕ ብሌም ንገብር፣ ነፍስና ከም ተቃውሞ ከነመሓድር እስኪ ንኽኣል። እዚ ናይ ህዝቢ ምንቅስቃስ እኮ ነፍሱ ዝኸኣለ ሳይንሳዊ ኣቃውማ ኣለዎ እዩ። እሱ ከዓ ነቲ ዕላማና ኣብ ምትርጓም ብዲሞክራሲያዊ መገዲ፣ ብህዝባውን ዲሞክራሲያውን መገዲ ንዕኡ ምምሕዳር ማለት እኮ እዩ። ባይቶ ዓዲ ኣለና፣ ባይቶ ከተማታት ማለት እዩ። ከተማታት ዳያጎናሊ ሆሪዞንታሊ ክተሓጋገዛ እየን፣ which means ብወረዳ መልክዕ ንሰርሕ ኣለና ማለት እዩ። እተን ዘለዋ ንኡሳት ዘባታት ማለት ጀርመን፣ ሆላንድ፣ ስዊዘርላንድ፣ ኖርወይ ወዘተ ብኤውሮጳ ደረጃ ዝተሓጋገዛሉ ባይቶ ይህልወን ናይ ኩለን ብዓለም ለኸ ደረጃ ከዓ ከምኡ። ሕጂ እቶም ኣብ ባይቶ ዝመፁ እቶም ልኡኻት ናይ ባይቶ ወከልቲ፣ እቶም ወከልቲ ንውሰዶም፣ ሓለፍቲ ከማን ኣይኮነን። ኦኬ፣ እዚኣ ሪፕረዘንታቲቭስ ወከልቲ ንመን እዮም ዝውክሉ? ንርእይቶ ናይቲ ዝለኣኾም ህዝቢ። ሕጂ ንዖም ዝቆፃፀር ኣካል የድሊ፣ እቲ ህዝቢ ክቆፃፀሮም ዘለዎ። ኦኬ፣ ህዝቢ ክቆፃፀሮም ዘይክእል እንተኮይኑ ከዓ ሓደ ነፃ ዝኾነ ገምጋሚ ኣካል ከም ኦዲት ዝገብር ክህሉ ኣለዎ፣ ናይ ገምገማ። ስለዚ እንታይ እየ እታ ሕቶኻ ክምልሳ፣ መሊሳ እየ። እሱ እንታይ እዩ? ኣብ ክንዲ ብሌም ንኻልኦት ሃገራት ምግባር ቅድም ነብስና ንሓግዝ። ኣብ ናህና ሓይሊ ካብ ናይ ህግደፍ ሓይሊ ኣብ ዝዛየደሉ እዋን ምእንቲ ጠቕመን ኢለን ባዕለን እየን ክሕግዛ። ንሕና ግን ኣብ ናህና ሓይልን ናይ ህግደፍ ሓይልን ዘሎ ታሽሙ ሚዛን ብምእታው እዮም ምስ ህግደፍ ዝፅግዑ ዘለዉ። Do you think ኣሜሪካ ምስ ንኢሳያስ ፈትዮሞ? ንሕና ስለ ዝሓሞና ዶ ኣይኮነን? ካልእ፣ ወል፣ ኩሉ እቲ ለውጢ ባዕላትና ተሰራሕናዮ ዝሓሸ እዩ። ንእግረ መገዲ እየ ክገልፃ እዚኣ። ኣነ ብሸነኸይ ኣብቲ ንስርዓት ህግደፍ ዝኸውን ኣወዳድባ ኣይሓገዛን ዝብል ኣነ ብሸነኸይ መንግስቲ ኢትዮጵያ ብሌም ክገብር ፀኒሐ ማለት እዩ። ነቲ ብፍላይ እቲ ናይ ቅድም፣ እሱ እንታይ እዩ? ኣብ ክንዲ ብሃገራዊ መልክዕ ነቲ ኦርጋናይዝ ክኸውን ዝድግፍ እቲ ስርዓት ኢትዮጵያ፣ ነቲ ተምሳል ናይ ኢትዮጵያ ንክመስል ነቲ ውድባትና ኢድ እትታው እውን ሓደ ሓደ ግዜ ትርእየሉ ኢኻ ማለት እዩ። ሌላን ጉሌላን ዝዓይነቱ። ስለዚ እዚ በዚ ብሌም ክኸውን፣ የስ በሃላይ ኣነ ብሸነኸይ። ብኻልእ ግን ኣብ ነብስና ክንተኣማመን ይግባኣና እዩ በሃላይ ወዲ ኣለኹ። የቐንየልና ክቡር ጋሻና። ጎተና ኣለኻ ዶ ክቡር ሓው? ጎተና ኣለኻ ዶ? እታ ናይ ሕጂ ጀጋኑ ገለ ዓንተወይ ትንክፍክፍ ኣቢልና ነይሩ እሞ ኣብኡ ከለኻ ከዓ ልክም ከተብል። ሄሎ፣ ሄሎ። ያ፣ ዓንተወይ እንድሕር ጽን ኢልካ ሰሚዕካ ኮንካስ ከም ሕድሪ ጀጋኑ ከዓ ከምዚ ኢልኩም ትግስግሱ ዲኹም ገለ ኢሉ ስለ ዝነበረ ንዓኻ እዛ ሕቶ እዚኣ ዘጸብያ ነይረ እሞ ንስኻ ከዓ ኣብኡ ከለኻ ከዓ ለኪምካ ክትሓልፍ ኢለ ንዓኻ ዕድል ክህበካ እሞ ናባኻ መድረኽ ክቡር ሓው። ኣይሰማዕኩን። ምናልባት ደጊመ ክሰምዖ እየ እምበር ውፅእ ኢለ ነይረ። ጥራይ ሽመይ እዩ ነይሩ ኣብዚ ገዛ። ሕጂ ብዛዕባ ሕድሪ ጀጋኑና ጋሻና እንታይ ከም ዝበለ ኣይሰማዕኩን። ደሓን እዩ። ብዝኾነ ዋላ ባዕልኺ እውን ኣሕፅር ኣቢልኪ ከተቕርብያ ትኽእሊ ኢኺ ሓድነትና ሓፍተይ። ኣነሲ ኣብዛ ናይ ዓንደ ብርሃን እኳ ደሓን ኣብቲ ናይ ርእይቶ ክንመፅእ ኢና፣ ኣብኡ ክንዛረበሉ ኢና ማለት እዩ ኩላና። ኣብታ ሕቶይ ክኣቱ ግን ዓንተወይ፣ ክቡር ጋሻና እንታይ ኢልካ ነርካ? ብዛዕባ እዞም ብሩህ መጻኢ ክትዛረብ ከለኻ ሲ ምስቲ ናይ ሕሉፍ ዝነበረ ቃልሲ ዝበትኽ ነገራት ቀንዲ ከምኡ ዓይነት ተኣሽሙ ክሕዙ ዝኸኣሉ ሲ ድሕሪ እቲ ነጻነት እቲ ቃልሲ ዘቐመጦም ዕላማታት ክውቅዑ ስለ ዘይከኣሉ፣ ክንበጽሖም ስለ ዘይከኣልና እዩ። ስለዚ ክፉእ እምበር ጽቡቕ ስለ ዘይረኣዩ እዮም ኣብ ከምዚ በጺሖም ዝብል ርእይቶ ዝነበረካ ኮይኑ ተሰሚዕኒ። ሕጂ ካብኣ ግን ቅጽል ኣቢለ ኣነ እንታይ ክብለካ ዝደሊ፣ ምናልባት እሱ ጥራይ ዶ ትብል፣ እቲ ጠንቅስ እሱ ጥራይ ዶ ትብል፣ ኪንዮኡ ምናልባት ንብሩህ መጻኢ፣ ንኣግኣዝያን ከምኡ ዝኣመሳሰለ ዘይሃገራዊ ኣወዳድባታት ክውደቡ ዘኽእሎም ዘሎ ገለ ፍሉይ ሓይልታት ብድሕሪት መወልትን ሓገዝትን ሓይልታት የለውን ዶ ትብል? ንኣብነት ባዕሉ ዋላ እቲ ርእሱ ንርእሱ እቲ ስርዓት፣ ባዕሉ እቲ ብኤርትራ ዘሎ ስርዓት ይኹን ዋላ ስርዓት ወያነ እውን እንተኾነ፣ ካብዚ ጉዳይ እዚ ተረባሕቲ ከም ምዃኖም መጠንሲ ኣእዳው ናታቶም የብሉን ዶ ትብል? ብግሉጽ ክንሪኦ ከለና ከምዚ ዓይነት ኣኼባታት ኣብ በዓል መቐለ ክካየድ ኢና ንሪኦ። ናይ ብሩህ መጻኢ ይኹን ናይ ኣግኣዝያን እዚ ሴሌብሪቲ ኤቨንት ገለገለ ኢልና ንሪኦ ሲ ኣብ በዓል መቐለ ክካየድ ኢና ንሪኦ። ካብኡ ከዓ ናብ ኣስመራ እውን ክኸዱ ምዃኖም፣ ኣኼባ ክገብሩ ምዃኖም፣ ነዚ እውን ሕቶ ኣቕሪቦም እቲ ስርዓት ንመጀመርያ ግዜ ካብቲ ልሙድ ባህሪኡ ወጻኢ መልሲ መሊሱ ከም ዘሎ እውን ባዕላቶም ይዛረቡ እዮም። ስለዚ ነዚታት ኣብ ግምት ብምእታውስ ጥራይ እቲ፣ ማለት ሲ ኩሎም ብርግጽ ከምኡ ከይኮኑ ይኽእሉ እዮም፣ ግን ብፍላይ እቶም ኣብ ላዕሊ ሓላፍነት ሒዞም ዝሰርሑ ዘለዉ ኣብዚ ጉዳይ እዚ ምስ ገለ ልዕሊኦም ዘለዉ ሓይልታት ገንዘባዊ ደገፍን ገለን እንዳተገብረሎም ዝሰርሑ ዘለዉ ዶ ኮይኑ ይስምዓካን ካብ ክልቲኡ ወገናት? እዚኣ እታ ሓንቲ እያ ማለት እዩ። ምስኣ ዝተተሓሓዘት ሕጂ ከምዚ ዝኸዶ ዘሎ እንተ ደኣ ቀጺሉ፣ እቲ ናህና ቃልሲ ብድኹሙ፣ ኣግኣዝያን በቲ ሓደ፣ ብሩህ መጻኢ በቲ ሓደ፣ ዶክተር ኣቢ በቲ ሓደ፣ ኢሳያስ በቲ ሓደ፣ ኩሎም ናይ ጥልመት ጉፋት ድሕር ብከምዚ ዘለዎ መልክዕ እንዳሓየሉ ከይዶም፣ እቲ መጻኢ ናይ ሃገርና ከም ሲናርዮ ክተቐምጦ እንተትፍትንሲ እንታይ ይረኣየካ? እንታይ ዓይነት መጻኢ ኢና ንጽበ? ናህና ቃልሲ በዚ ዘለዎ መልክዕ ድሕር ቀጺሉን እቲ ናታቶም ከኣ በዚ ዘለዎ እንድሕር ደኣ እንዳገዘፈ ከይዱ፣ እንዳጎልሐ እንድሕር ከይዱ፣ እቲ ናታቶም፣ ናይቶም ተጻባእቲ ናይዛ ሃገር፣ መጻኢ ናይዛ ዓድና ይኹን ናይ ህዝብና እንታይ ክኸውን ኢልካ ትጽበ? እስኪ ምናልባት ኩላህና እሱ ከይመጻና ድዩ ዋላስ ገለስ ክንጥንቀቐሉ ምእንቲ። ምኽንያቱ ገለ ገሊኦም እንታይ ዝብሉ ኣለዉ፣ ኖ፣ እዛ ሃገር እዚኣ ሃገር ኮይና ንሃገራውነታን ሉዓላውነታን ዝትንክፍ ዝኾነ ይኹን ስራሕ ኣይስራሕን እዩ ዝብሉ ኣለዉ። ገለ ኸኣ ኖ፣ ኖ፣ ኤርትራ ከም ሃገር እውን ክትጠፍእ ትኽእል እያ፣ እንደገና ናብ ኢትዮጵያ ክትሕወስ ትኽእል እያ ዝብሉ ኣለዉ። እሞ ነዞም ከምዚኦም ዓይነት ሲናሪዮስ ኣብ ግምት ኣእቲኻ እንታይ መጻኢ ኢና ንጽበ? እሳ እታ ቀዳመይቲ ሕቶይ። ካልኣይቲ ሕቶይ፣ ብርግጽ እቲ ናይ መሪሕነት ሕቶ ኣልዒልካዮ ዓንተወይ። መራሕቲ የብልናን። መራሕቲ ስለ ዘይብልና ድማ እቲ ቃልስና ንቕድሚት ክኸይድ ኣይከኣለን። እዚ ኣነ እውን ኣምነሉ እየ። እዚ ሽግር እዚ ካብተን ውድባትና ሓሊፉ፣ ካብተን ዝነበራ ዓበይቲ ውድባትና ሓሊፉ፣ ሕጂ እውን ናብዞም መንእሰያትና እውን፣ ዋላ ኣብዚ ናይ ይኣክል እውን ዝረአ ዘሎ ጉዳይ እዩ። ንኣብነት ኣብዚ ናይ ሰሜን፣ ናይ ኣሜሪካ ንበሎ ደሓን ናይ ይኣክል ውዳበታት እንድሕር ርኢና፣ መዓት ሓላፍ ዘላፍ፣ መዓት ዘይተመዓራረየ ስራሓት፣ ካብኡ ሓሊፉ ከዓ መዓት ናይ ጉጅለይ ጉጅለኻ፣ ናይ ሻራይ ሻራኻ ዝዓይነቱ ስራሓት ንርኢ ኣለና። ስለዚ እዚ ብኸመይ ክእረም ይኽእል ኢልካ ትርእዮ፣ ትሓስብ? ምናልባት ናይ መሪሕነት ጉድለት ከዓ፣ ምናልባት እቲ ሊደርሺፕ ቁሩብ ስኪልስ ዘይምምዕባልና ክኸውን ይኽእል እሞ፣ ኣብዚ መንእሰይ ወለዶ እቲ ናቱ ናይ ሊደርሺፕ ስኪልስ ከም ዝዓቢ ንምግባር እንታይ ዓይነት ትሬኒንግ ክወሃብ ኣለዎ ኢልካ ትሓስብ? ነዚ መንእሰይሲ፣ ብፍላይ እቲ መራሒ ክኸውን ብተፈጥሮ ጊፍትድ ዝኾነ ይኹን ወይ እውን መራሒ ክኸውን ዝደሊ፣ ናብ መራሒ ዓይነት ዓቕሚ ንምድያብ፣ ንምድላቡ እንታይ ክግበር ኣለዎ ኢልካ ትሓስብ? እንታይ ክግበር ኢልካ ትመክር? Thank you። የቐንየል። የቐንየለይ ጎተና። ኣገደስቲ ሕቶታት እየን። ኣነ ብታ ቀዳመይቲ ሕቶ ብዛዕባ ብሩህ መጻኢ ይኹን ኣግኣዝያን ወዘተ፣ ኢንፋክት ዓሚቕ ኣፍልጦ ከማን የብለይን። ኣብዛ ዘለኹ ሎካል ስለ ዘጓነፈኒ፣ ሕማቕ ዝኾነ ኮመንትታት፣ ዘየተባብዕ ኮመንት ካብኣቶም ንሕና መንእሰያት ናይ ብሩህ መጻኢና ዝብሉ ስለ ዘጋጠመኒ ኣልዒለያ ማለት እዩ። ሕጂ እዚ ሲ ኮነ ኢልካ ዶ ክኸውን ይኽእል፣ ሚዛንካ እንታይ እዩ ዝብል ማለት እቲ ሕቶኻ ብሓፈሽኡ እቲ ንለውጢን ዘይሕግዝ ውደባታት ሲ ኢኖሰንትሊ ብንጽህና ዶ ኩሉ ግዜ ክንምልከቶ ኣለና እያ ተምስል ትሕቶ። እዚኣ ሕጂ ካብታ ኣጸጋሚት ጉዳያ ማለት እዩ። እንታይ ማለት እየ? ኣነ ንባዕለይ ትርጉም ናይ ደላይ ፍትሒ ካብ ዝቕይር ዳርጋ 3 ዓመት ኮይኑኒ ኣሎ። እንታይ ማለት እየ? ሓደ ሰብ ደላይ ፍትሒ እየ ስለ ዝበለ ናይ ብሓቂ ደላይ ፍትሒ ድዩ? ሕጂ እቲ ኣነ ብወገነይ እቲ ትርጉም ናይ ደላይ ፍትሒ መዐቀኒየይ፣ ኣነ ደላይ ፍትሒ ኮይነ ንራህዋን ናይ ህዝበይን ውሕስና ናይን ንለውጥን ብተግባር ዝቃለስ ዘለኹ ድየ ወይስ ዝሕንኩል? መዐቀኒየይ እዚአን እየን። ኦኬ? ኢንፋክት ዝኸፍአ ደላይ ፍትሒ መሲልካ ነቲ ቃልሲ ምሕንኳል እቲ ዝኸፍአ። እቲ ክንፈልጦ ዘይንኽእል፣ ደፊኒትሊ ብጭቡጥ ከኣ ክንፈልጦ ዘይንኽእል ከኣ እዚ ነጥቢ እዚ። ኣነ ሕጂ የጋጥመኒ ማለት እዩ፣ ኣንጻረይ ዝጽሕፉ ሰባት፣ ነቲ ከካይዶ ዝጸናሕኩ ኣብዚ ናይ ህዝባዊ ምንቅስቃስ ጽልዋ፣ ብኣንጻሩ ከም ናይ ኢሳያስ ምልኪ ዘለኒ ገይሮም ዝጽሕፉ ሰባት ኣጋጢሚ፣ የጋጢሚ ማለት ጽሑፋት የንብብ እየ። ሕጂ እቲ ሕቶ ዝመጽእ፣ እዚ ጸሓፋይሲ ናይ ብሓቂ ደላይ ፍትሒ ድዩ ወይስ ተላኢኹ? ኣነ ክምልሶ ኣይክእልን። ኦኬ? ግን ናብ ምንታይ ዛዙ 60 ካብ ሚእቲ ከም ደላይ ፍትሒ፣ 40 ካብ ሚእቲ ከዓ ነቲ ተላኢኹ ክኸውን ይኽእል ኢለ እየ ዝዛዙ ማለት እዩ። ስለምንታይ? ብጌጋ ንዕኡ ኣኪዝ ከይገብር ይጥንቀቕ ማለት እዩ ብኻልእ ኣበሃህላ። ሕጂ ነዚ ክንቃለሰ እንተኾይንና ኣነ ብሸነኸይ እንታይ ይብል? ነፍሲ ወከፍና ብምኽንያት እየ ኣብቲ ፈለማ ዝጸቐጥኩሉ፣ ነፍሲ ወከፍና ከም ዜጋታት ነጻ ነውጽእ፣ ከም ዜጋታት ንመሰልና ንጣበቕ፣ ከም ዜጋታት ንነፍስና ንከላኸል ምእንቲ ሓርነትና። ኦኬ? ንነፍስና ምስ ተኸላኸልና ንናይ ካልኦት መሰል ከኣ ዓገብ ንበል፣ ንከላኸል። ኦኬ? እንተ ደኣ ነንሕድሕድና ንጠፋፋእ ኣለና ኮይንና፣ እዛ 60 ገለ ኣላታ ክንብል ኢና ማለት እዩ። ሕጂ ኣብዚኣ ጸጊማ ዘላ። ኦኬ? ስለዚ ብኡ ምኽንያት እየ ኣብ ነፍሲ ወከፍ ዓዲ ሓደ ናይ ፕሮፋይል ዴታቤዝ ይሃልወና። ኣብ ፕራይቨሲ ንምእታው ዘይኮነ፣ ብዛዕባ ፖለቲካዊ ኣጠማምታናን ተኣሽሙናን እቲ ዝቐውም ናይ ከተማዊ ባይቶ ሓደ ዴታቤዝ ይሃልዎ፣ መጽናዕቲ ከካይድ። ኦኬ? እንተ ደኣ ሓደ፣ እቲ ደንበ ተቃውሞ ሓይሎ ኢንፎርሜሽን እውን ኣብ ምምጻእ ክሕይል፣ ናይ ውሽጢ ናይ ስለላ ኢንፎርሜሽን ክወጽእ ማለት እዩ። ስለዚ ኣየናይ እዩ እቲ ኢኖሰንትሊ ደጋፋይ ኮይኑ፣ ማለት ደላይ ፍትሒ ኮይኑ፣ ኢኖሰንትሊ ነቲ ዝሃሲ ኮነ ኢሉ ዝሃሲን ክንፈላልዮም ኢና ማለት እዩ። ስለዚ ኣነ እታ ሽሙ እዚኣ ነጥቢ እዚኣ ዓባይ ነጥቢ ኢኻ ኣልዒልካ፣ ሓደ ካብቲ ዘጸግመኒ እዚ እዩ ማለት እዩ። ስርዓት ህግደፍ ነዚ ሓይሊ ናይ ህዝቢ ኣብ ምጥርናፍ ዝኸይድ ዘሎ፣ ኣብ ውሽጢ ተቃውሞ ኢድ ከም ዘእቱ፣ እዚ ናህና ኢልና ንሓዞ። ሕጂ እቲ ናህና ውሕልና ጥንቃቐ ግን እንታይ እዩ? ንዝኾነ ጌጋታት ናይ ህግደፍ እዩ ዝብል ኣልማማዊ ዝኾነ ኣኪዜሽን ወይ ክሲ ኣብ ልዕሊ ሰባት ከይነካይድካ ጥንቃቐ የድልይ። ስለዚ እንታይ እዩ ዝበለ ሬገን፣ ቨሪፋይ ኤንድ እንታይ እዩ ዝበለ? ማለት ሙሉእ እምነት ኣይተቐምጥ፣ በቲ ሓደ ሸነኽ ግን ብምሉኡ ኣኪዝ ኣይትግበር። እዚ ዓይነቱ ኣካይዳ ክንሕዝ የድልየና እዩ በሃላይ ኣነ ብወገነይ። ሕጂ እቲ ንሕና ከም ደላይ ፍትሒ ንቕሓት ዘድልየና ግን ኩሉ ካብ ኣፍና ዝወፅእ ቃላት ይኹን ብተግባር እነካይዶ ኣብ ናይ ህዝባዊ ፖለቲካዊ ቃልሲ ነብስና ንገምግም። ኣነ ዘውፀን ቃላት ንቃልሲ ሓጋዚ ድዩ ኣይኮነን? ሕጂ ኩላህና ነዚኣ እንተ ነቒሕናላ ካብዚ ወፃኢ ንዘካይዱ ደለይቲ ፍትሒ መሰልቲ ናይ ህግደፍ ከነለልዮም ቀሊል ክኸውን እዩ በሃላይ ኣነ ወገነይ። ኣነ ግን ዋላ እቶም ቀንዲ ናይቲ ሶርስ መሃዝቲ ናይቲ ውደባታት ንቃልሲ ሓጋዚ ብህግደፍ ክስርሑ ይኽእሉ እዮም። ግን I'm quite sure ገሊኡ ግን ኢኖሰንትሊ ቪክቲማይዝ ዝኾነ ክህሉ እዩ። እንታይ ማለት እየ? ንስኻትኩም እቶም ገዲም ተቓለስቲ ነፃነት ብስም ነፃነት ባርነት ዳኣልኩም ኣምፂኹምና እምበር ነፃነት ኣየምፂኹምና ይብሉ። ብዓይኒ ሎጂክ ሓቃቶም እዮም። ግን ዝረስሕዎ ነገር እንተ ኣለዉ ኮይኖም ንሕና ባህጊ ናይ ኤርትራ ከም ተጨውየ ይዝንጉዑ ኣለዉ። ንሕና ከምኣቶም ቪክቲማይዝድ ከም ዝኾንና ይርስዑ ኣለዉ። ንሕና ኣብ ህግደፍን ኣብ ሓደ ሌቨል የእትዉና ኣለዉ ማለት እዩ። ብኻልእ ኣበሃህላ ነዚ ኣይኮነን ህዝቢ ኤርትራ ተቓሊሱ። ነዚ ድዩ ሓሙሽተ ሽዱሽተ ደቁ ከፊሉ ካብ ሓደ ፋሚሊ? ነዚ ኣይኮነን። ኦኬ? ግን ኣብቲ ኤርትራ ልሙዕ ሸኻ ከመይ ኢላ ለሰ ኮይና ዝብል ገለ መልስታት ኣብኡታት ኣሎ። ኣነ ብሸነኸይ ጃት ዳውን ዝገበርክዎ እዛ ነጥቢ እዚኣ ግን ኣገዳሲት እያ እታ ዘለዓልካያ። ከመይ ቢልና ኢና ምኾን ንፈላልዮም? እዚኦም ደገፍቲ ናይ ስርዓት እዮም። እዚኦም ከዓ ተቃወምቲ ኮይኖም ግን ከዓ ከይፈለጡ ነቲ ቃልሲ ይሃስይዎ ኣለዉ ኢልና ክንፈልዮም ኣፀጋሚት ነጥቢ ኮይና ትስምዐኒ። እቲ ሕቶ ዝበልካዮ ኣነ ሕቶ ዳርጋ ሓደ እንተን ክልተን ሰለስተን ናይ መፃኢ ተስፋን ናይ ሕቶ መሪሕነትን ዝበልካዮ ኣነ ኣብዚ ናይ ማእከላይ ምዕራብ ኣሜሪካ ናይ ሸሞንተ ከተማታት ዝተኻየደ ሰሚናር ናይ ክልተ መዓልቲ ኢንፋክት ተተስፍየ እየ ወፅየ። ተተስፍየ ክብለኩም ከለኹ እቲ ተስፋይ ካብዞም ኣብዚ ዓዲ እዚ ዝተወለዱ ሓድሽ ወለዶ እዩ። እቲ ናታቶም ኣተሓሳስባ ካባና ክሳብ ክንደየናይ ሰፊሕ ምዃኑ፣ ክሳብ ክንደየናይ ዓሚቕ ምዃኑ፣ ክሳብ ክንደየናይ ነቲ ኩነታት ይከታተልዎ ምህላዎም እሞ እቲ ዘምፅዎ እቲ ብቕዓታት ሳይንቲፊካሊ ካብ ሳይንስ ዝተመርኮሰ ምስዚ ናይዚ ዓዲ ኩነታት ብምዝማድ ምዃኑ ዓቢ ጽልዋ ኣለዎ በሃላይ እየ። ኣነ ነዚኣቶም ኣብ ቅድሚት ነምጻዮም በሃላይ እየ። እቲ ክስታይ ንኽፈተሎም፣ መድረኽ ንኽፈተሎም፣ ኣብቲ ዝጋገይዎ ሓገዝቲ ንኹን ንሕና ዳይሬክሽን ኢና ነትሕዞም። ኦኬ፣ ስለዚ ዋላ ነቲ ናይ ሕድሪ ጀጋኑና ዝብል ኮመንት እንታይ ኢለ፣ ኩሉ ግዜ እተካይድዎ መደብ ግዜ ተጥፍኡ ስለ ዘለኹም፣ ጉልበትኩም፣ ገንዘብኩም፣ ግዜኹም፣ ሕቶ ኣብ ልዕሊኹም ዘላ እንታይ እያ? ነቲ እተካይድዎ ተጥፍእዎ ግዜ ኣብ ምንታይ ተውዓልናዮ ይሓይሽ? ዝመጽእ ዘሎ ሰንበት ኣየናይ ኣጀንዳ ዝያዳ ንቕድሚት ንቃልስና ክሕግዝ ይኽእል ብዝብል ስራዕ ናይ ፕራዮሪቲ ክስታይ ክህልዎ። ኣነ እዚ ገዛ እዚ ከመስግነኒ ዘይኮነ ኣነ እየ ከመስግኖ ዝግባኣኒ። ባኪ ንምንታይ እየ ከምኡ ዝብል? 6 7 ዓመት ኣለኒ ነዚ ሓሳባት እዚ። ሓድሽ ሓሳባት ኣይኮነን። ካብ ዝፅሕፍ ኣብ ፍትሒ መፅሄት ብዙሕ ግዜ ኣለኒ። ሪሳይክል እየ ዝገብሮ ነታ ሓሳባት እምበር ሓድሽ ሓሳባት እኮ ኣይመፅን እዩ። እቲ ፀገመይ እንታይ እዩ? ህዝብና ምንባብ ገዲፍዎ። ኣነ ሕጂ ኣይተተባባዕኹን እቲ መፅሄት 10 ግዜ ምፅሓፍ። ስለምንታይ? ህዝብና ኣብ ምስማዕ ደኣ እምበር፣ ኣብ ምርኣይን ኣብ ምስማዕ ደኣ እምበር ምንባብ ገዲፍዎ እዩ። ስለዚ ነቲ ክፅሕፎ ዝፀናሕኩ ሓሳባት ንዓይ ኣፍ ደገ ምኽፋትኩም ዋላ ንናይ ህዝቢ ረብሓ እንተኾነ ክትምስገኑ ይግባእ ማለት እዩ። ስለዚ እንታይ ዝብል ዘለኹ፣ ንቃልስና እቲ ናታትኩም ፕራዮሪቲ ኣተሓሕዛ ንቃልሲ ዝሕግዝ መደባት እሞ ንቃልሲ ዝሕግዝ ክብል ከለኹ መድረኻዊ ዝኾነ ቶፒክስ ናይ ምምፃእ ኣገዳስነት ኣለዎ። ስለምንታይ? ብግዜኹም ብጉልበቱን ትኸፍልሉ ስለ ዘለኹም እየ ዝብል ዘለኹ ኣነ። ኣነ ሕጂ እዚ ናይ ፕላትፎርም እዚ ፓነል ዲስካሽን ኣገዳሲ ኮይኑ ይስምዓኒ ማለት እዩ። ኣብ ክንዲ ጎይትኦም ጥራሕ ተምፅኡ ዝተፈላለዩ ኣተሓሳስባታት፣ ኣነ ቅድሚ ሕጂ ቻሌንጅ ገይረ ኣብቲ ከውፅእ እንከለኹ ኣብዚ ናይ ፍትሒ ካብዚ ዝበለፀ ኣተሓሳስባ ተሊኩም ሲ በጃኻትኩም ኣምፁ እንዶ እየ ዝብል ነይረ። እቲ ዝበለፀ ኣተሓሳስባ ብናይ ኩላህና ብሬንስቶርሚንግ፣ ብናይ ኩላህና ሓሳባት ተፀሚቑ ካብኡ እቲ ዝበለፀ ክወፅእ እንከሎ እቲ ዝበለፀ ብኸምኡ እንተ ወፂኻ ናይ ኩላህና ደገፍ ኣብ ክንዲ ናይ ጎይቶም ሓሳባት ዝኸውን ናይ ኩላህና ሓሳባት ኮይኑ ምስ ዝወፅእ ንሓድነትና ይኹን ነቲ ቃልሲ ንቕድሚት ክወስደና ይኽእል። ስለዚ ከምኡ ዝኣመሰለ መደባት ከዓ ተሰራዕኩም ዝሓሸ እዩ በሃላይ ኣነ ወገነይ። ስለዚ ነቲ ኣይልክም ኣለኹ ማለት እዩ። ብዛዕባ እታ ናይ መፃኢ ተስፋ ዳርጋ መሊሰልካ እየ። እንታይ እዩ? ነዚ ሓድሽ ወለዶ ንደቅና፣ ኣነ ሕጂ ኣርባዕተ ደቀይ እንተ ደኣ ኣዋሲኤ ካብ ሓደ ሰብ ናብ ኣርባዕተ የሕልፎ ኣለኹ ማለት እዩ፣ ናብ ሓሙሽተ ደቅና ነዋስእ። ሰበይተይ ትዋሳእ ኣላ፣ ደቅና ኸ ነዋስእ። እዋ፣ እዞም YPFDJ እኮ ንስለ ስእሊ ንስለ ካሜራ እዮም ዝርከቡ ዘለዉ። ብዓይኒ ሓቂ ሲ ስርዓት ህግደፍ ኣብዚ ብጣዕሚ ንፉዕ እዩ። ንሳቶም ንኽፋእ ከምኡ ከካይዱ ከለዉ ንሰናይ ዶ፣ ንሰናይ ከ ስለምንታይ ንደቅና ኣብ ከምኡ ዘይነዋስእ? ኦኬ? ቴክኖሎጂ ካባና ንላዕሊ ንሶም ይፈልጥዎ። ብዓይኒ ሓቂ ንዓይ ሓግዘኒ እየ ዝብሎ ነይረ ኣነ ንወደይ ሓደ ክልተ ነገር። ከምቲ ዝበልኩሞ ደቀይ ኮፍ ኣቢለ ካብ ዝተፈላለዩ ስቴትስ መፂኦም ነዚ ጉዳይ እዚ ኣብ ናይ በዓላት ግዜ ስለ ዝኾነ ግን ሃገራዊ ጉዳይ ስለ ዝኾነ እየ ምሳኹ ዘለኹ። ግን እንታይ ዝብል ዘለኹ ብኻልእ ኣባህላ በቲ ሓደ ሸነኽ ሃገርና ኣብ ህፁፅ ሓደጋ ኣትያ ኣላ። ከምቲ ዝበልካዮ ናይ ብሓቂ። ስለምንታይ መንእሰይ ወለዶ እንተ ደኣ ወፂኡ፣ ስድራ ቤት እንተ ደኣ ተበታቲና፣ መን እዩ ነቲ ዓዲ ክከላኸለላ? ዝከላኸለላ ኣካል የለን። ስለዚ ኣብ ኣፈክቡ ከም ዘላ ንፈልጥ ኣገዳስነት ኣለዎ። ስለዚ ብዘለና መልክዕ፣ ብዘለና ዓቕሚ፣ ብዘለና ደቅና ይኹን ወዘተ ነዚ ጉዳይ እዚ ብህፁፅ መልክዕ ኣብ ከከተማና ተጠርኒፍና ነቲ ካብ ታሕቲ ንላዕሊ ዝብል ሓደ ሃገራዊ ህዝባዊ ባይቶ ቀልጢፍና ክንምስርት ንክእል ኣለና በሃላይ ኣነ ወገነይ። እዚ ንባዕሉ ዓቢ ተስፋ ኮይኑ ነቲ ኣብ ውሽጢ ዓዲ ተስፋ ሂቡ እታ ወንጭፍ ዝቕበላ ኣካል ክህሉ እዩ። ገንዘብ፣ ደጊመ ገንዘብ ዓቢ እጃም ኣብዚ ጉዳይ እዚ ከም ዘለዎ ከነስተብህል ኣገዳስነት ኣለዎ። እቲ ኩሉ ከነውፅኦ ንኽእል ስትራተጂ ንለውጢ ኣብ ኣደባባይ ክንዘራረበሉ ኣይግባእን እዩ። That's why ፀጥታዊ ቤት ፅሕፈት ክህልዎ ኣለዎ። እቲ ሃገራዊ ህዝባዊ ባይቶ ዝበልክዎ ዝተፈላለያ ዓይነት ሜላታት ናይ ለውጢ ከተተኣታቱ ይከኣል እዩ በሃላይ ኣነ። ስለዚ I think እቲ መፃኢ ተስፋ ሲ በቲ ሓደ ሸነኽ ንተስፋ ዘላሕልሕ ኩነታት ትዕዘብ ኢኻ፣ ግን በቲ ሓደ ሸነኽ ከዓ ኣዋፅኦ መዋፅኦ የብልናን። ተስፋ ተቆሪፅና ንስርዓት ህግደፍ ዝያዳ ዕድል ዝህብ ስለ ዝኾነ ነቲ ዘለና ዓቕምታት ተዋሃሂድና ግን ተስፋ ንክህሉ ክንቃለስ ንህዝብና ተስፋ ክንኮኖ ኣገዳስነት ኣለዎ በሃላይ ወዲአ ኣለኹ። ኣብዚኣ ዶ ሓንቲ ሕቶ ብግቡእ ደይተረድኣላ ኣያ ጎይትኦም እሞ ፍቓድ ድዩ ሓድነትና? እተን ገለ ሕቶታት ብግቡእ መሊስካለይ ኢኻ፣ ጽቡቕ ዓጊበ። እተን ገለ ኸኣ ዳሕራይ ርእይቶ ክበለን እየ። ሓንቲ ግን ምናልባት ጽቡቕ በቲ ሓደ ብትስፉው መልክዑ ጽቡቕ ኢኻ መሊስካያ ኣያ ጎይትኦም። በየናይ ግና ንኽሪኦ ደሊ መስለካ፣ እቲ መንእሰይሲ ክመፆ ዝኽእል፣ ብፍላይ ህዝቢ ኤርትራ ኩላህና ኮታ ካባይ ጀሚርካ እንተ ደኣ ብዝግባእ እንተ ደኣ ደይተቓሊስና፣ እዚ ሕጂ ዘሎ ዝኸይድ ዘሎ ትርእዮታት ናይ ሃገርና ኣብ ሃገራዊ ፖለቲካና ሲ እንታይ ስግኣት ከብፅኣልና ይኽእል ንቐፃሊ? ከምዚ ዘለዎ እንተ ደኣ ቀፂሉ፣ እቲ ናታቶም ብቅልጣፈ እንተ ደኣ ከይዱ፣ እዚ ናህና ቃልሲ ከዓ ዘገም እንዳለ ወይ ከዓ ደይ ስጉም እንተ ደኣ ኮይኑ ሲ፣ እዛ ሃገር ከም ሃገር፣ እዚ ህዝቢ ከም ህዝቢ እንታይ ሓደጋታት ከጋጥሞ ይኽእል ኢልካ ትኣምን? ስጋዕ ክንደይ ክኸይድ ዝኽእል እቲ ሓደጋታት? ሃገር ስጋዕ ምስኣን ከብቅዓና ይኽእል ድዩ? እቲ ምብትታን ንሪኦ ኣለና ደሓን፣ ግን መጨረሻና እንታይ ክኸውን ድሕር ከምዚ ኮይና? እሱ ፈሊጥና ሲ፣ ደሓን እንድሕር ኮይና ደሓን ክንቃለስ ግባኣና ይቃለስ እንዳልና እንድሕር ጥፍኣትና ርኡይ እንዳኾነ ከም ሃገር ህላወና እንዳብቅዐ እንድሕር ዝመፅእ ኣሎ ኮይኑ ከዓ ያ ስክፍታን ፍርሕን ዝተሓወሶ ቅልጡፍ ቃልሲ ክነካይድ ምእንቲ ክሕግዘና ሲ፣ እንታይ ዝረኣየካ ካብዚ ክኸይድ ዘሎ ነገራት ነው? ኣላ ንኣብነት ካብዚ መደመር ኢልካ ተፃሒፉ ዘሎ ናይ ዶክተር ኣብይ መፅሓፍ፣ ኣብኡ ዝሩ ዘሎ ቀይሕ ባሕርና ናዩ እግዚኣብሔር ዝሃበናዩ ገለገለ ዝብል ከምኦም ዝኣመሳሰሉ ነገራት ክትርኢ ከለኻ፣ ኤርትራ ዳርጋ ጎቢጦማዮም ኣብ ዘብል ወስደካ እሞ መጻኢናስ ከምኡ ድዩ? ከምቲ በዓል ዶክተር ኣብይ ዝብልዎ ዘለዉ ድዩ? ዋላስ እንታይ ኮይኑ ይስምዓካ? ኣነ እሱ እየ ቁርብ በቲ ትስፉ መልክዑ ዘይኮነሲ በቲ ሓደ በቲ ኣሉታዊ መልክዑስ እንታይ ሓደጋታት ይረኣየካ? እሳ ቁሩብ ክተብርሃልና እየ ደልየ ነይረ። Thank you። እሺ፣ thank you። ክቡር ጋሻና ናባኻ መድረኽ። የቐንየለይ። እቲ ዝጠቐስካዮ ስክፍታ እኮ እዩ ነዚ ጽሑፍ እዚ ከዳልው እውን ገይርኒ። ኤርትራ ኣብ ዓብዪ ሓደጋ ኣላ እዩ ዝብል እዚ ጽሑፍ። ሓደ ካብቲ ስርዓት እዚ ብዝቐልጠፈ ግዜ ከልግስ ኣለዎ ክብል ከለኹ፣ ነዚ ዝጠቐስካዮ ስክፍታ ኣብ ጸብጻብ ስለ ዘእቱ እዩ። ብመሰረቱ ሃገር ብዘይ ህዝቢ እንዳኾነት ትኸይድ ኣላ። ብዘይ ህዝቢ ከዓ ምድረ በዳ እዩ በሃላይ ኣነ ብወገነይ። ሃገር ብኣዋጅ ጥራሕ ኣይኮነትን ትጠፍእ እውን ኢለ፣ ሲስተማቲክ እውን ትጠፍእ እያ ኢለ ማለት። ሕጂ ብዓይኒ ሜላታት ህዝብና ተስፋ ቆሪፁ፣ ህዝብና ተበቲኑ፣ በቲ ሓደ ሸነኽ ኣብ ዓዲ ዘለውን ተስፋ ቆሪፁ፣ ጊቭ ኣፕ ከም ዝገብር ቃልሲ ተታሒዞም ኣለዉ። እዚ እቲ ሓደጋ። ኣነ እቲ ኣብ ጂኦፖለቲክስ ናይ ዞናዊ ኩነታት ክገልጽ እንከለኹ ዘተንባህክዎ ኣብኡ የዕሚቐ ዘይከድክዎ ሸነኻት ኣሎ ማለት እዩ። ንባዕሉ ግደ ትግራይን ህዝቢ ትግራይን ዝብል ማለት እዩ። በቲ ሓደ ሸነኽ እውን ዶክተር ገረመስቀል ዝሓተቶ ሕቶ ብዛዕባ ስኒት ናይ ኢትዮጵያ ወይ ምክፋል ናይ ኢትዮጵያ ፖለቲካዊ ጽልውኡ ኣብ ለውጢ ወይ ኣብ ህላዌ ልዕላውነት ናይ ኤርትራ ውሕስና ዶ ዘይውሕስና ዝብል እውን ተነኺፍናዮ ጸኒሕና ማለት እዩ። ስለዚ መንእሰይ ወለዶ ዘይብላ ዓዲ ክትከላኸል ነብሳ ትኽእል ድያ? ኣይከኣልን። ተስፋ ዝቆረፀ ህዝቢ ሃገር ከድሕን ይኽእል ዶ? ኣይከኣልን። ኣብ መንጎናን ኣብ መንጎ ሓደጋን እኮ ናይ ብሓቂ ተስፍኡ ውሽጢ ዓዲ ዘሎ ህዝቢ ኣባና እዩ። That's why ኣነ ኣብ ገሊኡ ሸነኻት እቲ ነቐፌታይ እንታይ እዩ? ብፍላይ ንነፍሰይ ብሌም ዝገብር። ኣነ ንባዕለይ ሸኻ ኮይነ፣ ሸኻ ናይ ምልኪ፣ ንዓዲ ኣብ ሓደጋ የእትየያ በሃላይ፣ ብዝግባእ ነዚ ሓድሽ ወለዶ ኣሳቲፈ ንሃገር ውሕስና ክንገብር እውን ኣይከኣልናን በሃላይ እኮ እየ። ኣነ ነፍሰይ ቀዳምነት ነፍሰይ ብሌም ዝገብር። ኣብ ከምዚ ዝኣመሰለ ሓደጋ ኣቲና እንከለና ግን እቲ ዘለና ኣማራፅታት እንታይ እዩ? ካብ ምቅላስ ሓሊፍካ ተበታቲንካ ትቃለሰሉ ግዜ ድዩ እዚ ግዜያት እዚ? ብኡ ምኽንያት እኮ እዩ እዚ ናይ ህዝቢ ምንቅስቃስ እኮ ኣፈክቡ እዩ። ኣብዚ ግዜ ኣብዚ እኮ ይኣክል ክበሃል ከሎ እቲ ሓደጋታት ብምጥማት እዩ። ኢንፋክት እቶም ኣብ ናይ ዋሽንግተን ዲሲ ሰሚናር ቅድሚ 4 ዓመት ዲ 5 ዓመት ተሳተፍኩም ኣብ ፓነል ዲስካሽን ኣብ ናይ ግዜ ሰለማዊ ሰልፊ ቀሪበ ነይረ። ኤርትራ ኣብ ቀራና መገዲ እዩ ዝብል ነይሩ። እዚ ናይ ሎሚ መደመር ሓደ ፖሲቢሊቲ ክመፅእ ይኽእል ኢለ እየ ኣተንቢሀ ኣብቲ ግዜ እቲ ንደመር ዝብል ነገር ቅድሚ 4 ዓመት እየ ዝብለኩም ዘለኹ። ስለዚ እቲ ዓድና ናበይ ገፃ ትኸይድ ከም ዘላ ነስተብህል። ህዝብና ተስፋ ቆሪፁ ሲስተማቲካሊ ባዕሉ ጊቭ ኣፕ ንክገብር እቲ ካልኣይ ስትራተጂ ሕጂ እንታይ ማለት እየ? ነፍሲ ወከፍና እታ ኣነ ብሸነኸይ ኣብዛ ናይ ሎም መዓልቲ ከስምረላ ዝደሊ ነፍሲ ወከፍና ሆምወርክ ኣለና፣ ናይ ዕዮ ገዛ ኣለና። ኣብ ዝኸድናዮ ዓዲ፣ ኣብ ዝነብረሉ ዓዲ ከም ቀንዲ ፖለቲካል ኣክቲቪስትስ ኮይንና፣ ኦኬ፣ ኣብቲ ዓዲ ህዝቢ ክጥርነፈሉ ዝኽእል እሞ ብዛዕባ እዚ ስክፍታ እዚ ህዝቢ ተመያይጡ ፍታሕ ዘምፃሉ መገዲ ክንምህዝ ናይ ኩላህና ሓላፍነት እዩ። ካልእ መዋፅኦ የለን። ኣነ እቲ ዘለካ ስክፍታ ካባኻ ንላዕሊ ዝስከፈሉ ክጥምቶ ፀኒሐ ማለት እዩ። ስክፍታ እንታይ ከዓ ይውስኸ ኣሎ? እቲ ትብሎ ዘለኻ ኣጋዝያን ዶ ካልእ ዶ እንዳተወሰኸ ተወሳኺ ስትራተጂ እዚ ማለት እዩ። እቲ ዝኸፍአ ግን፣ እቲ ዝኸፍአ ኮይኑ ዝስምዓኒ ነቲ ዘሎ ኩነታት ከም ውሁብ ምውሳዱ፣ ከም ኖርማል ምውሳዱ፣ ከም ቅቡል ምውሳዱ፣ ምልማዱ ዝኸፍአ እዚ እዩ። ናይ ህግደፍ ምልኪ እኮ ክንለምዶ ዘይግብኣና ፍንጣጣ እኮ እዩ። ህዝቢ ኤርትራ ነዚ ፍንጣጣ እዚ ከመይ ኢሉ ተቐቢልዎ? ንፍንጣጣ ምቕባል እኮ እዩ እቲ ፀገም። ሕጂ ኸዓ ካብ ናይ ፍንጣጣ ናይ ኢትዮጵያ ወፂናስ ናብ ቀደም ዝገደፍናዮ ፍንጣጣ ክመልሰና ከም ቅቡል ክንወስደን ከለና ክልተ ሞት ይበሃል እያ ንወገነይ። ኣነ እቲ ኣብ ደገ ኮይና ክነካይዶ ንኽእል፣ የስ፣ ቃልሲ ብወንጭፍ ኢለ ኣለኹ። ግን እዚ ወንጭፍ እዚ ግን ሓይሊ ህዝቢ፣ ህዝብና ነዚ ኩነታት እዚ ብዕቱብ እንተ ተመልኪትዎ ኦቨርናይት ሓድነትና ከነደልድል ንኽእል ኢና። ግን ኩላህና ከምቲ ኣነ ንስኻን ኢመርጀንሲ ኩነታት ይጓይፍና ዘሎ ንብል ዘለና ኩሉ ህዝብና ክብል ክኽእል ኣለዎ። ኣብኡ ከነብፅሖ ንክእል ኣለና። ኣብ ምንታይ ሓደጋታት ወዲቓ ከም ዘላ። ቀዳማይ ነገር ኣብዛ ሰዓት እዚኣ ከምቲ ቅድም ዝበልክዎ እቲ ሃገር ጥራሕ ዘይኮነት ልዕላውነት ሓደጋ ኣትዩ ዘሎ፣ ህዝባ ሓደጋ ኣትዩ ኣሎ። እዋ። እቶም ኣብ ታሕቲ ጉድጓድ ዘለዉ ኣሕዋትና ኸ ብዛዕባኦም ኣይንሓስብን ዲና? ክነውፆም ከይንሓስብን ዲና? እቶም ዘለዉ ናይ ህይወት ምድሓን ኩነታት እውን ኣጋጢሙ ኣሎ። ስለዚ ኣነ ብሸነኸይ እቲ ህፁፅነት ናይዚ ኩነታት እዚ ናይ ሓቢርካ ምቅላስ፣ እዋ፣ ሓደ ካብቲ ሳጀስት ዝገበርክዎ እኮ እቲ ባይቶ እንተ ደኣ ቆይሙ ሓደ ሓጋጊ ኣካል ክቐውም ኣለዎ ብዝቐልጠፈ ኢለ። ብኻልእ ኣበሃህላ ንስለ ድሕነት ሃገር ብሕጋዊ ፕሮሰስ ስጉምቲ ክንወስድ ንክእል ኣለና። ብጋህዲ እየ ዝዛረብ ዘለኹ ማለት እዩ። ብኸመይ ይውሰድ ካልእ ጉዳይ እዩ፣ ኣብኡ ኣይንኣቱን። ግን ገንዘብን ዓቕምን ክእለትን ዘድልዮ ጉዳያት እዩ። ንሕና ከም ህዝቢ ሓይልና እንተ ደኣ ደልዲልና ሓገዝ ናይ ካልኦት ቀፂሉ ዝመፅእ እዩ። ምእንቲ ጥቕሞም፣ ምእንቲ ረብሖም ኢሎም ኢትዮጵያ እውን ምእንቲ ረብሓኣ ኢላ ምሳና ክትዛመድ እያ ማለት እዩ። ሱዳን ይኹን ዋላ እተን ዘለዋ ጎረባብቲ። ስለዚ ኣይ ሆፕ መሊሰልካ ኸውን። ስለዚ እቲ ህፁፅነት ናይቲ ጉዳይ፣ ኣነ ከምኡ ዘይንገብር እንተ ደኣ ኮይንና፣ ወል ናይ ልዕላውነት ምስኣን ናይ ህዝቢ ምብትታን፣ ቃልሲ ንድሕሪት፣ ማለት እንደገና ተቓሊስካ ኣብ ክትመልሰሉ ዘይትኽእል ኩነታት ክንኣቱ ንኽእል ኢና። እሱ እዩ ዝኸፍአ። ተቓሊስካ እውን ኣብ ክትመልሰሉ ዘይትኽእል ህሞት ክንኣቱ እውን ንኽእል። ዝኸፍአ እሱ እዩ። ስለዚ ፕሪቨንቲቭ ዝኾነ ቃልሲ ኢና ክንካየድ ዘለና ሕጂ። ዲተክቲቭ ማለት ምስ ኮነ ዘይኮነ፣ ከይኮነ ኢና ክንዕጠቕ ዘለና ሕጂ። ኢመርጀንሲ ቅድሜና ኣሎ። ፍርቁ ኮይኑ እንድዩ ከይተዛዘመ ዓዲ ከነድሕን ኣለና ማለት እዩ። እታ ሃገር ምስ ህዝባ ትጠልቕ ኣላ። ከመይ ቢልና ንውፃእ? ኣይ ሆፕ መሊሰልካ ክኸውን ተስፋ እገብር። ዓጊብ ኣሎ። ቴንክ ዩ ይድቀል እሞ። ሕራይ ጣህር ኣለኻ ዶ? ጣህር ኣርባዕተ ኣለኻ ዶ? ክቡር ሓው ጣህር ኣርባዕተ ኣለኻ ዶ? ይቕሬታ ጋሻና ኣብ ገዛኻ ጋይሽ ኮፍ ኣቢልካ ምሳና ንዓናስ ንክንዲ ሰዓታት ኮፍ ምባልካ ይቕሬታ። ጣህር ኣለኻ ዶ? ኦኬ፣ 10፣ ሕራይ 10 ደቂቕ ናይ ጣህር ክንሪኣ እሞ ድሕሪኡ ዶክተር ገብረ፣ ጎታ ናብ ርእይቶ ኢኻ ዘለኻ መስለኒ። እቶም ርእይቶ ዘለኩም እውን ኢድኩም ሓፍ ከተብሉ ብትሕትና ይሓተኩም። ሕራይ ጣህር ኣርባዕተ ኣለኻ ዶ? ጣህር፣ ጣህር ወዘተ፣ ወዘተ፣ ወዘተ ኢኻ መስለኒ። ከምቲ ዝርድኣኒ ወዘተ ኣለኻ ዶ? ወዘተ፣ ወዘተ ኢድኩም ሓፍ ኣቢልኩም እቶም ድቁስ ዘለኹም መስለኒ እሞ። ሕራይ ዶክተር ገብረ እንድሕር ኣለኻ ኮይንካ እስከ ሓደ ሓደ ግበረለይ። ዶክተር ገብረ ሕራይ ሬድ የብልካን። እሺ፣ ናባኻ መድረኽ ክቡር ሓወይ። ወል፣ ማለትሲ፣ ይኣክል እዩ ብኒ፣ እንታይ ደኣኒ፣ እቲ ሕቶ ዳሕራይ መዓልቲ ክንምለሶ መስለኒ። ብዝኾነ፣ የቐንየልና፣ ሕድሪ ጀጋንና፣ ጉልበትኩም ይጽናዕ ማለት እዩ። ጎይትኦም ሓውና ኸኣ ናይ ብሓቂ ኣገዳሲ ዝኾነ ኣስተምህሮ፣ ኩሉ እቲ ሕቶን መልስን ብጣዕሚ ኣድማዒ እዩ ክብል ዝደሊ። ስለዚ የቐንየልና ነዚ ኣስተምህሮ እዚ ክትህብ ኣብዚ ምምጻእኻ። ስለዚ፣ ክቕጽል ከኣ ናይ ኩላህና ተስፋ እዩ። ብጣዕሚ ኣገደስቲ ዝኾኑ ዛዕባታት ኢኻ ኣልዒልካ። ብመሰረቱ ነቲ ኣብ ኤርትራ ጎዲሉ ዘሎ ወይ ከዓ ኣብዚ ቃልሲ ጎዲሉ ዘሎ ፋት ንዑ ክመልእ ዝኽእል እዩ እሞ፣ ኣብ ልብና ሕድሮ እዩ ዝበሃል፣ ልቢ ከዓ ይሃበና እዩ ከዓ ዝበሃል በቲ ሓደ ገጹ ክትሪኦ ከለኻ ማለት እዩ። ሕቶይ፣ ማለትሲ፣ ዝያዳ ምናልባት ንዝኣክል መታን ክኸውን ኣነ ዘሰክፈኒ ስክፍታይ ምናልባት ካልኦት እውን ከምኡ ክህልዎም ይኽእል ይኸውን። ሕጂ እቲ ሓደ፣ እቲ መሰረት ናይ ቃልሲ ዘልዓልካዮ እሱ እዩ። ስለዚ ከመይ ጌርና ኢና እዚ ስርዓት እዚ ንስዕሮ ዝበሃል፣ እቲ ህዝባዊ ምንቅስቃስ ወይ ከዓ ይኣክል ተጠርኒፉ ሓደ ድምፂ ክኸውን ዝኽእል፣ ድምፂ ናይ ኤርትራ ክኸውን ይኽእል ዝበልካዮ ማለት እዩ። እሱ እዩ ሕጂ ከመይ ጌርና ኢና እዚ ሓይሊ እዚ ንሕይሎ፣ ከመይ ጌርና ኢና ንጥርንፎ፣ ከመይ ገይሩ እዩ ዝውደብ ዝብል እዩ ሕጂ ብደቂቑ እቲ ናይ ሎሚ ኣስተምህሮ ማለት እዩ። ሕጂ ሓደ እቲ ዝግበር ከዓ እንታይ እዩ? ክልተ ሓይሊ ማለት እዩ። እቲ ደንበ ተቃውሞ እቲ ምልክን ድዩ? ነቲ ምልኪ ክተድክም እንድሕር ኮንካ ወይ ክስዕር ተኾንካ ሲ ነቲ ናቱ ሳፖርት ቤዝ ክተድርቆ ወይ ከዓ ክተንቁፆ እንድሕር ኮይኑ ነቶም ንዑ ዝድግፉ ዝያዳ ናባኻ ከም ዝመፁ ክትገብር ዝበልካዮ፣ ሓንቲ ክንገብራ ዘይከኣልና እንተን ካልእ እተን ተሓቢእለን ዝነበረ በዓትታት ኩለን ዳርጋ ፈሪሰን እየን። እቲ ሃገራዊ ሓድነት ኣነ እየ፣ ልዕላውነት ኣነ እየ ዘኽብር ገለ ዝብሎ ዝነበረ በዓትታት ንሰን ፈሪሰን እየን ሃደሽደሽ ኢለን። ሕጂ ሓንቲ ክነሸንፋ ዘይከኣልና ግን እታ ዓዲ ምኻድ እያ። እታ ዓዲ ምኻድ ከዓ ሰብ ዓዲ ክኸይድ ስለ ዝደሊ፣ ዝያዳ እሳ ኣላ ትብል እያ ማለት እያ። ሕጂ እዚ ሎሚ ዘቕረብካዮ ምናልባት ነዚኣ እውን ክትብላ ትኽእል እያ። ከመይ ይመስለካ እየ ክብለካ ደልየ ማለት እዩ። ነዚኣ፣ እዛ ትብላ ዘለኻ ክነሸንፋ ዘይከኣልና ሲ ክተሸንፍ እውን ትኽእል እያ ዝብል እምነት ኣለኒ። ብዓይኒ ኢንቨስትመንት እንድሕር ርኢኻዮ ሕጂ እንታይ ማለት እዩ? እቲ ቃልሲ ክዕወት ይኽእል እዩ ናብ ዝብል እምነት እንድሕር ወሲዱ እቲ ሰብ ሎማዓንቲ ወይ ከዓ ለዘበን ክኸይድ ንኤርትራ ዝደሊ ሰብ ሕጂ እዛ ናይ ለዘበን ዓፂፉ ዝያዳ ኣሳፊሑ ካብ ንዓመታ ንድሓር ክኸይድ፣ መስዋእቲ ክኸፍል ይኽእል ኢንቨስትመንት እዩ ማለት እዩ። ፅባሕሲ ዝያዳ ዓደይ በቃ ራጢሐ ከምዚ ሕጂ ዝገብሮ ዘለኹ እንዳበራሕኹ ገለ ዘይኮንኩሲ ከም ድላይ ክኸይድ እየ ፅባሕ ንጎ እንድሕር ኢሉ ሲ እዛ ናይ ሎሚ ክኸዳ ዝደሊ ሲ ንዓዓ ክሕልፋ ይኽእል እዩ። እመኒ እቲ ትቐንዲ እዚ ቃልሲ ክዕወት ይኽእል እዩ፣ ፅባሕ ድሕር ፅባሕ ክዕወት ይኽእል እዩ ብዝብለሉ ደረጃ እንድሕር በፂሑ እዚ እታ ንዓደይ ክኸይድ እየ ትብል ዘላ እውን ንሳ እውን ኣይትሰርሕን እያ ማለት እያ። ስለዚ ኣብ ኢድና እዩ ዘሎ ማለት እዩ። እዚ ቃልሲ እንድሕር ደኣኒ ዝያዳ ተወዲቡ እሞ ክዕወት ይኽእል እዩ ናብ ዝብል ደረጃ ኣብ ህዝቢ እዚ ጠብላሕታ እዚ ክሕድር እንድሕር ክኢሉ ሲ እታ ሕጂ ክኸይድ ዝደሊ ሰብ ተገድዶ ማለት እያ። ንዓ እውን እንዳሰጋገረ ከም ኢንቨስትመንት ክወስዳ ክእል እዩ። ሎሚ ኢንቨስት ትገብር መፅባሕ ዝያዳ ከዓ ጉንዖ ትረክብ ማለት እንድዩ። ብከምኡ እውን ክስራሕ ትኽእል እያ። ብከምኡ እውን ዋ ሕጂ እሞ ፅባሕ እኮ ሓቢርና ክንከይድና እንዳበልካ እውን ነቲ ሰብ ነዚኣ እውን ክትሕድጎ ትኽእል ኢኻ። እሞ እዚ ሎሚ ዘቕረብካዮ I think ነዚኣ እውን ክትሕድግ ትኽእል ስለ ዝኾነሲ እቲ ህዝቢ ተወዲቡ በዚ ዘቕረብካዮ ሎሚ እንድሕር ደኣኒ ሓደ ሓይሊ እንድሕር ፈጢሩ ሲ እቲ ስርዓት ክቕንውን ኣይኮነን ማለት እዩ። ስለዚ ሕጂ ተፀጊምና ዘሎ ግን ከመይ ጌርና ኢና እዚ ንሐይሎ ዝብል ኮይኑ ስማዓኒ መኒ ንስኻ ከመይ ርእይቶ ኣለካ እየ ክብለካ ደልየ። ሕጂ ናተይ ስክፍታ እንታይ እዩ? ሓውሱ ኮመንት ስለ ዝኾነ ኣብ ኮመንት እውን ሰግር ስለ ዘለና ማለት እዩ። ናተይ ስክፍታ እንታይ እዩ? እቲ ናይ ይኣክል ምንቅስቃስ ካብ ብደገ ዝመፆ ፀላኢ ናቱ ባዕሉ ካብ ውሽጡ ዝበቁል ፀገማት ዝያዳ ክብድሆ ይኽእል እዩ ዝብል እምነት ኣለኒ ወይ ከዓ ፍርሃት ወይ ከዓ ስግኣት ኣለኒ። እዚ ከዓ እንታይ እዩ? ዋላ እቲ ንባዕሉ እቲ ደንበ ተቃውሞ እንድሕር ርኢኻ ሲ ውድባት እንድሕር ርኢኻ ካልእ እንድሕር ርኢኻ ሲ ካብ ምብትታን ሲ ዓዲ ይወዓለን። ስለምንታይ እዩ ሕጂ እዚ ውድባት ብቐፃሊ ዝበታተን ካብ ክንዲ እንዳሓየለ እንዳተጠርነፈ ዝኸይድ ሲ ፋሕ እንዳበለ መፅኡ እንድሕር ኢልና እንድሕር ደኣ ክንፍትሽ ፈቲና ናበይ ኢና ንኸይድ መስለኩም? መሰረታዊ ፀገም እንታይ እዩ? ብውልቂ ዝረአ እዩ ማለት እዩ። ናይ ውልቀ ሰብ ታራ፣ ናይ ውልቀ ሰባት ታራ ኣብ ጉዕዘና እንድሕር ርኢና መሪሕነት ማእከል ዝገበረ ምፍንጫል እምበሪ ህዝቢ ወይ ከዓ ኣባላት ማእከል ዝገበረ ምፍንጫል ርኤን ሰሚዐን ኣይፈልጥን እየ። ስለዚ እቲ መሪሕነት ማእከል ዝገበረ ከዓ ብውልቀ ሰባት ክግለጽ ዝከኣል ናይ ውልቀ ሰባት ባህሪ ኣካይዳ ብሕልፊ ናይ ክልተ ዓይነት ባህሪታት ኣለዉ። እቲ ሓደ እንታይ እዩ? እዞም ኢጎይስቲክ ዝበሃሉ ወይ ከዓ ኢጎ ዘለዎም ሰባትን እዞም ስኔክ ንብሎም ካብቲ ሓደ ናብቲ ሓደ ዘረባ እንዳቀባበሉ ኣብ ነንሕዲኡ ስምዕ ንኸይህሉ ዝገብሩ ሓይልታት እሞ እዚኦም ከዓኒ እንድሕር ደኣኒ ናይ ስልጣን ፅምኣት ወይ ከዓ ድሌት እንድሕር ደኣ ኣለዎም ኮይኑ እዚኦም ሕጂ ዝፈጥርዎ ነገራት ኣሎ። ስለዚ እዚ ናይ ይኣክል ምንቅስቃስ ከ ካብ ከምዚ ዓይነት ወስታታት ናፃ ድዩ? ካብ ውሽጡ ዝበቁል ፀገማት ዝያዳ ፀገም ክገጥሞ ይኽእል እዩ ዝብል ፍርሃት ስለ ዘለኒ እዩ ማለት እዩ። ብመንፅር እዚ እዩ። ምክንያቱ ናተይ ተመክሮ እንድሕር ደኣ ኮይነ ክሪኦ እንድሕር ደኣ ኮይነ ዋላ እዛ ናይ ውድብ በላ ናይ ማሕበር በላ ናይ ገለ ሓላፍነት ከም ስልጣን ገይሩ ዝርኢ ብዙሕ ሰብ ኣሎ። ስለዚ እዚኣ ንባዕላ ኣብ ኣካይዳ ፀገማት እንዳፈጠረት ዝመፀት ኮይኑ ዝስምዓኒ ማለት እዩ። ስለዚ ሲ ንሕና እቲ ባይታ ከም መቃለስ ጌርና ክንወስዶ እንድሕር ዘይከኣልና ከምቲ ዓንተዎ ትብሎ ዝነበርካ ንሕና ሲ እቲ ፀገማት ንምፍታሕ ተዘይኮይኑ ሲ ሕጂ ንስልጣን ወይ ከዓኒ ነብል ነገር ከማን ኣይኮነን ዝበልካዮ ማለት እዩ። እቲ ሪያሊቲ ማለት እዩ። ሕጂ ኩሉ ሰብ ዶ ከምኡ ይወስዶ ኢልካ ትኣምን? ምክንያቱ ኣነ ናተይ ተመክሮ ክሪኦ ከለኹ እቲ ቀንዲ ፀገም ኣብ ደንበ ተቃውሞ ነዚ ናይ ደንበ ተቃውሞ ፋሕ ንክብል ንኸይጥርነፍ ሓቢሩ ንኸይሽቅል ኣብ ማእከል መሰረታዊ ፀገም ናይ ውልቀ ሰባት ታራ እዩ። እዚ ኢጎይስቲክ ዝኾነ ናይ ነታ ናይ ውድብ ትበላ ዋላ ናይ ማሕበር በላ ዋላ ናይ ገለ ቦታ ንሳ ከም ስልጣን ገይሩ ዝርኢ እሞኒ ንዓ ተኣሽሙ ንምግባር ከዓኒ ኣብ ውሽጢ እዚ ባህርያት እዚ እንዳፈጠረ ብነንሕዲኡ እቲ ኣባላት ከይሰማማዕ እንዳገበረ ዝመፀ እሞ ክፍለ ከሎ ከዓ ነናቱ ሕጂ እንዳኸደ እንዳተፈንጨለ እንዳተፈንጨለ ዝመፀ እዩ። ስለዚ ሲ ካብዚ ተመክሮ እዚ እዚ ናይ ይኣክል ምንቅስቃስ ዝበሃል ሲ ካብዚ ተመክሮ እዚ ተማሂሩ ዶ ትብል? ስለዚ እቲ ቀንዲ ክከላኸሎ ዝግብኦ ፀገማት ከዓኒ ካብ ውሽጢ ዝበክል ፀገም እዩ። ካብ ህግደፍ ይኹን ዋላ ካብ ካልኦት ዝመፆ ወስታ ካብ ውሽጢ ክበቁል ዝኽእል ፀገማት ዝያዳ ክሽገር ይኽእል እዩ ዝብል እምነት ኣለኒ። ስለዚ እንታይ ርእይቶ ካብዚኣ? እሺ፣ ናባኻ ክቡር ጋሻ። ሕጂ ተመሊሰ ኣለኹ፣ ኣውፂኣኒ። ሕራይ፣ ሰሚዕካ ዲኻ ናይ ዶክተር ገብረ? ሰሚዐ እየ ናይ ዶክተር ሕቶ። እሺ፣ ንኺድ። ዋልታ ቀዳመይቲ ፅቡቅ ኣለኻ። እቲ ናይ ዓዲ ምኻድ ትብል ነጥቢ፣ እቲ ሓይሊ ሚዛን ናይ ሓድነት ናይ ህዝቢ፣ እንዳካዕበተ እንዳሓየለ ኣብ ዝኸደሉ እዋን እቲ ናብ ዓዲ ምኻድ ድሌት እንዳጎደለ ክኸይድ ማለት እዩ። ኣነ እውን ከምኡ ተዓዚበ ብዓይኒ ሓቂ። ኣነ ሕጂ ኣብዚ ገዛ እውን ደገፍቲ ናይ ስርዓት ህግደፍ ክህልዉ ስለ ዝኽእሉ፣ ኣነስ ዋላ ንዕኦም እውን ዕድል ተንህብ ንክዛረቡ። ንምንታይ ሕጂ ሓንቲ ሕቶ ዘለሃኒ ንዕኦም፣ እቲ ደገፍ ናታቶም ንኢሳያስ ድዩ ንሃገር ድዩ ወይስ ንስርዓት ህግደፍ? ተረዲእኩም ኣሎ? ንውልቀ ሰብ ኢሳያስ ድዩ፣ ነቲ ናቱ ካሪዝማ፣ ሶ ኮልድ ካሪዝማ ድዩ፣ ንመትከላት ናይ ጉጅለ ስርዓት ህግደፍ ስለ ዝኣምነሉ ድዩ፣ ወይስ ንሃገር ንድግፍ ኣለና እዮም ዝብሉ ማለት እዩ? እዚአን ክርእየን ኣገዳስነት ኣለዎ በሃላይ እየ ምሸነኻይ። ኣነ ካብቲ ተዓዘብክዎ ሓደ ግዜ ኢሳያስ መይቱ ተባሂሉ ኣብ ዝተዓለለሉ ግዜያት ሩመርስ፣ እቶም ቀዳሞት ዝጠለምዎ ከማን እቶም ደገፍቲ ነይሮም። ነቲ ኒውስ እውን ኣጸቢቖም ዘበልዎ ማለት እዩ። ኦቨር ናይ ተቃወምቲ ክኾኑ እዮም ፈቲኖም ማለት እዩ። እንኳ ተቐትለ ዝብል ካብ ብዙሓት እውን ተሰሚዑ እዩ። ስለዚ ኣነ ሕጂ ክዕዘብ ከለኹ ምናልባት እቲ ኣታችመንት ምስቲ ውልቀ ሰብ ከይከውን መብዛሕትኦም ይብል ማለት እዩ። ኦኬ? ገሊኡ እቲ ናትካ ናይ ኣይደንቲቲ ናሽናሊዝም ምስ እንተ ነቲ ደጊፍካዮ ሲ ዝያዳ ናትካ ተኣማንነት ናይ ሃገር ዘምፅኦ ኮይኑ ዝስምዖም እውን ኣለዉ። ብፍላይ እቶም ነብሰ ምትእምማን ኣብ ቃል ዝሓለፈ ቃልሲ ዘይፀንሖም፣ ገሊኦም ምስ ኣክሰንት ናቶም ዘይቀየሩ እዮም ከማን ናብ ካልእ ዝተወለዱ ወዘተ ወዘተ። ስለዚ ነዚ ከነፅንዖ ኣገዳስነት ኣለዎ። ስለዚ ንሕቶኻ ዝምልስ ዘለኹ እንታይ እዩ? እታ ናይ ዓዲ ምኻድ መቸም እንተ ደኣ ስርዓት እዚ ክህሉ ነዊሕ ግዜ ኢሎም ዝሓስቡ እንተኮይኖም ስቲል ፀገም ክትከውን እያ። ግን ኣብቲ ኢሳያስ ሓሚሙ ወይ ሞይቱ ዝተባሃለሉ እዋን ተቓለስቲ ንክኾኑ ዝተዳለዉ ሰባት ይፈልጥ እየ። ክሳብ ሰለማዊ ሰልፊ ንክኸዱ እውን ከም ዝመደቡ። ንዑናይ ባብ ዝተባሃለሉ እዋን ዋ ኣይንኸይድን ኢና ኢሳያስ ኣሎ ተባሂሉ ማለት እዩ። ነታ መልሲ ከማን ኣይሓፈሩላን ማለት እየ። ስለዚ ምስ ምሕያል ናይ ህዝባዊ ምንቅስቃስ ወይ ናይ ተቃውሞ ናታቶም ናይ ዓዲ ምኻድ ድሌት እንዳማህመነ እንዳጎደለ ክኸይድ እዩ። ኣነ ግን ዋላ ምስቲ ዘሎ ኩነታት ነቶም ዓዲ ዝኸዱ ከመይ ኣቢሎም ኣብ ዓዲ ከይዶም ነቲ ናይ ቃልሲ ዝሕይልሉ ሜላታት ክንምህዝ ኣገዳስነት ኣለዎ ኢለ። ጽቡቕ ንዓዲ ምኻዶም ግን ንህዝብና ዝጠቅም ንለውጢ ዝጠቅም ነገር ከካይድሉ ዝኽእሉ ምስጢራዊ ዝኾነ ውደባ ክካየድ ኣገዳስነት ኣለዎ። ንዕኡ ክተካይድ ግን ንባዕልኻ ምስጢር ትዕቅብ፣ ጽኑዕ ዝኾነ ሓድነት፣ ጽኑዕ ዝኾነ ሊደርሺፕ የድልየካ ማለት እዩ። ኦኬ? እቲ ካልኣይቲ ሕቶኻ እቲ ሕማም ናይ ደንበ ተቃውሞ ወይ ናይ ውድባት ወዘተ ኣብ ናይ ይኣክል ምንቅስቃስ ወይ ካብ ህዝባዊ ምንቅስቃስ ክህሉ ኣይክእልን እዩ ኣሎ። መቸም እዚ ናይ ህዝቢ ምንቅስቃስ ኣነ ብኸመይ ዝርእዮ፣ ኩላህና ንኽንሳተፎ እዩ። ንሕናን ንሳቶምን ዘይብሉ፣ ንሕናን ንስኻትኩምን ዘይብሉ፣ ዝተወደበን ዘይተወደበን ብሓባር ኮይኑ ዝቃለሰሉ ሰብ ናይ ኩላህና ወይ ገዛ ናይ ኩላህና፣ ኩላህና እንሳፈረላ ባስ ንኽትከውን እዩ እቲ ዕላማ። ስለዚ ኣብ ከምኡ ዝኣመሰለ ኩነታት እቲ ኣብ ህዝብና ዘሎ ሕማም ኣብኡ ክህሉ ባህርያዊ እዩ። ሓውና ይጠቅስ ነይሩ ዋላ እቲ ናይ ዋሽንግተን ዲሲ ኤግዛምፕል። ኣነ ኣብቲ ዲሲ ምስ ከድኩ ዋላ ኣብዚ ከተማ ምስ ነበረ ፊድባክ ማለት ከመይ ነይሩ ኢልና ኣብ ዝገምገምናሉ ኣነ 70% ዲስኣፖይንት ኮይነ እየ ኢለዮም። 30% ነቲ ዝኸደና የዕዊትናሉ፣ 70% ግን ኣይተዓወትናሉን ዝብል ሚዛን የቐሚጠ። ስለምንታይ? ኣብ ሰሜን ኣሜሪካ ንኣብነት 37 ዝኾና ከተማታት ኣሎ ይበሃል ኣሎ ማለት ናይ ህዝቢ ምንቅስቃስ። ኣነ ሓደ ካብቲ ኣጸቢቐ ዝጸጥኩሉ ኣብዚ ሰሚናር እዚ እቲ ህዝባዊ ምንቅስቃስ ክበሃል እንታይ ከማልእ ኣለዎ ዝብል ነጥቢ ብዕቱብ ክንምልከቶ ኣገዳስነት ኣለዎ። ናይ ብሓቂ ወከልቲ ህዝቢ ዲና? እቶም ኣብ ዋሽንግተን ዲሲ ዝተሳተፍና ናይ 35 ከተማታት ዝተባህለ ናይ ብሓቂ ህዝቢ ዝወከለና ሽማግለታት ዲና? እዚ ሕጂ ህዝቢ ዝቆጻጸሮ ናይ ህዝባዊ ባይቶ፣ ከተማዊ ህዝባዊ ባይቶ እየ ዝብል ዘለኹ፣ ክኾኖ ዝግብኦ። ኣነ ግን ዝወሰድክዎ መርገጽ ኣብዚ ጉዳይ እዚ እንታይ እዩ? ካብ ኣንዳዕዲዕካ ኣብ ቃልዕ ምንቃፉ፣ ነቲ ጉድለታት ሪኮግናይዝ ጌርካ ምእራሙ ካብ ዝብል፣ ነዚ ጽሑፍ እውን ኣዳልየ ማለት እዩ። ከመይ ኣቢሉ ክሕይል ይኽእል? ጉድለታቱ ከመይ ኢሉ ክእርም ይኽእል? ከመይ ኢሉ ህዝባውነቱ ከረጋግጽ ይኽእል? ስለዚ ኣብ ውሽጢ 3 6 ወርሒ እንታይ ክገብር ኣለዎ? ገለ ሳጀስት ዝገበርክዎ ኣሎ ኣብቲ መወዳእታ ጽሑፍ፣ ኣይገለጽክዎን፣ ብሰንኪ ግዜ። ሓደ ካብቲ ከነካይዶ ዝግባኣና ህዝባውነት ምርግጋጽ እዩ። ኦኬ? እንተዘይኮይኑ ህዝቢ ዘይለኣኸካ ኣነ ወኪል ናይ ህዝቢ እየ ምባል ንባዕሉ ገበን እዩ፣ ቶታሊ ፍራንክሊ። ስለዚ ነፍሲ ወከፍና እንተ ደኣ ኣብ ህዝባውነት ዘይተረጋገጸ ውክልና እንተ ደኣ ኣለና ኮይንና፣ ነብስና ናብ ፖለቲካል ኣክቲቪስትስ ቀይርና፣ ኣለዓዓልቲ ኮይንና፣ ባዕሉ ህዝቢ ህዝባውነት ውክልና ክህበና ክንቃለስ ኣለና በሃላይ። ሓደ ካብቲ ከነካይዶ ዝግባኣና። ስለዚ እቲ ሕማም ኣሎ እዩ። እንተዘይኮይኑ ዞባዊ መሪሕነት ቅድሚ ዞባዊ ቅዋም ኣይቀውምን እዩ። ርእየ ይፈልጥና ነብሸናይ። ተረዲእኩም ክኸውን ተስፋ ገብር ኣነ። ብዘይ ከቑመካ ዝኽእል ሕግታት ንሕና ኢና መራሕቲ ናይ ባይቶ ኣይበሃልን እዩ። ግን ንስርዓት ህግደፍ መገዲ ከይንህቦ፣ ነቲ ጉድለታት ከመይ ኣቢልና ክንእርሞ፣ ናብ ሓያል ዝኾነ ባይቶ ከመይ ኢልና ንምስርት ገጽና ክንከይድ፣ ነቶም ዝደርፉ ናብኡ ገጽና ክንከይድ ኣገዳስነት ስለ ዘለዎ እዩ። ስለዚ ዶክተር፣ ከም ዝገለጽካዮ፣ እቲ ክህሉ ዝኽእል ጉድለታት ኣብ ካልእ፣ ኣብ ውሽጢ እቲ ናይ ይኣክል ምንቅስቃስ እውን ክህሉ እዩ ማለት እዩ። ንዕኡ ግን ብዕቱብ ክንቃለሶ፣ ህዝቢ ነቲ ባይትኡ ክውንኖ፣ እቶም ኣብኡ ዝምረጹ ኣገልገልቲ ናይ ህዝቢ ደኣ እምበር መራሕቲ ከም ዘይኮነ ዝፈልጡሉ መገዲ፣ መልእኽቶም ዘብጽሕሉ፣ ዘካይድሉ ደኣ እምበር ናቶም ዊንታ ዘርውይሉ ከይከውን ንሕና ከም ህዝቢ ክንቆጻጸሮ ኣገዳስነት ኣለዎ በሃላይ እየ። ኣይ ሆፕ መሊሰልካ ክኸውን ተስፋ እገብር። 5 ደቂቕ ዕድል ክህብ እየ። ክቡር ጋሻ፣ ን5 ደቂቕ ናይ ጋሻ ድያ ወላ ናይ ናትካ መሰናበቲ እያ? ሓደ ጋሻ ዶ ክህብ? ሓደ ሓታት ማለት እየ፣ ሓደ ሓታት ዶ ክህብ? ኦኬ፣ ሕራይ። ጣህር ኣለኻ ዶ? ክቡር ሓው፣ ጣህር ኣለኻ ዶ? ጣህር ኣለኻ ዶ? ጣህር ኣለኻ ዶ? ሕራይ፣ ባዚትን ጎተናን ኣለኹም ኣብ መስመር እሞ፣ ጎተና ኣለካ ዲ ሓንቲ ሕቶ ናይ መወዳእታ መዛዘሚ ክንገብራ?